ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብጃካ በል ጎደሎ፣ ናንጸርካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናበይ ናቕፋ ሕጂ ናበይ ኣሎ፣ ናበይ ናቕፋ ሕጂ ናበይ ኣሎ? ጅግና ይካሎ። ድምፂ እልልታ ይበስዓሎ፣ ሓይሊ መግዛእቲ። ሃየ መንእሰይ ኣቲ ጅግና፣ ባና ናጽነት። ይከኣሎ ኩሉ ዝከኣሎ፣ ነብጫካ ዘይብሉ ጎደሎ። ኣንጸርካዮም ጸረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናበይ ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ። ኣብ መጋቢት ወፀ ካብታ መዝገብ፣ ንቁጡብ መጥቃዕቲ ንግብግብ፣ ንጭረት ፍጻመ ዘላዝብ፣ ይከኣሎ ከደ ብዘበዘብ፣ ይከኣሎ ከደ ብዘበዘብ፣ ሓመድ ድቤ ናደው ንኸርክብ፣ ይከኣሎ፣ ሓመድ ድቤ ናደው ንኸርክብ፣ ይከኣሎ። ዕርዲ ሓራስ ሓርማዝ ዕርዲ ድማ፣ ዕርዲ ቴስታ ዘንቆልቁል ንሩባ፣ ፈልከት ናረ ረኺበን ጸበባ፣ ርኩት በለን መሬት ምስ ተኸባ፣ ተኸብኪበን ናብ ቆጋይ ዓለባ፣ ጉያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይፍኮር ኣሎ። ሃየ መንእሰይ ኣቲ ጅግና፣ ባና ናጽነት ወሊዑ። ዓዲ ሽሩም ታንኪ ምስ ለኮታ፣ ሳድ ምሽናቕ ውዒልካ ዶ ናንታ? ኣብ ዓመትና ናብ ቃሕተም ሰዓታ፣ ኣብ ዓመትና ናብ ቃሕተም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ። ይከኣሎ ክኾን ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ፣ ንሒዝካዮም ስኢኖም ቀባላይ፣ መሲዎም ዶ ዓሪብዎም ፀሓይ፣ መሲዎም ዶ ዓሪብዎም ፀሓይ፣ ከምዚ ሕጂ ደልዩ በፃሓይ፣ ከምዚ ሕጂ ደልዩ በፃሓይ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይፍኮር ኣሎ። ሃየ መንእሰይ ኣቲ ጅግና፣ ባና ናጽነት ወሊዑ ፋና። ባና ናጽነት ወሊዑ ፋና። ባና ናጽነት ወሊዑ ፋና። ባና ናጽነት። ሕልሚ እንዳሓለሙ ሕልሚ ቀትሪ ፈጺሙ ዘይከውን ከምቲ ሓሳብ ኣብ ጥሑን ምስ ጓይላ እናዘለሉ እግሪ ምስ ከበሮ ዘይብረኺ ተንኮል ተቐኒቶም ይመጹ እሞ ምምልላስ ኮይኑ እናወረዱ ደብና ማቶም ክሰብሩ መዓስ እዮም ዘሎ ክሰብሩ። ወይ ዜማና፣ ኣብቲ ድረ ደስደስ ኑራይና ዳስና ኣበባና መርድእ ኮይኑዋ ኣሎ ነቲ ጓና። ሃገር ኣላትና ረኻቦት ሓሰነት ንዓና ንስዕማ ንኹሕላ ህይወት ንኸፍለላ ብስድራና። ኣቲ ዕምበባ ዓዲ ዘይተመላኺ ትባዕዲ ምሳኺ ኣለኹ ብትውለይ ኣብ ሰዓት። ሎሚ ሓለይቲ ክመስሉ ሰሚዐ ኣለኹ ክነግሩ ኣይረሳዕክዋን ትማሊ መቓብር ስዉእ ክፍሕሩ ሕብሪ ዓይንኻ እንዳበሉ ከባርርዎ ንህዝበይ ኣብ ደመይ ስሩ ሰዲዱ ኣብ ታሪኽ ኣሎ ሰነደይ ዘረባን ትክን ዶሮናን እንታይ ኣለዎ ዝስማዕ ኣይረሳዕክዎን ትማሊ ከመይ ኣቢልካ ክርሳዕ። ሕልሚ እንዳሓለሙ ሕልሚ ቀትሪ ፈጺሙ ዘይከውን ከምቲ ሓሳብ ኣብቲ ሕሙስ ጓይላ እንዳዘለሉ እግሪ ምስ ከበሮ ዘየዳኽም ተንኮል ተቐኒቶም ይመጽኹሞ ምምልላስ ኮይኑ ክናወረሉ ደብና ማጦም ክሰብሩ መዓስ እዮም ክበሉ ተሰምሩ። ወይ ዜማና ኣብቲ ድረ ደስደስ ኑራይና ዳስና ኣበባና መርድእ ኮይኑዋ ኣሎ ነቲ ጓና። ሃገር ኣላትና ረኻቦት ሓሰነት ንዓና ንስዕማ ንኹሕላ ህይወት ንኸፍለላ ብስድራና። ኣቲ ዕምበባ ዓዲ ዘይተመላኺ ትባዕዲ ምሳኺ ኣለኹ ብትውለይ ኣብ ሰዓት። ሎሚ ሓለይቲ ክመስሉ ሰሚዐ ኣለኹ ክመኽሩ ኣይረሳዕክዎን ትማሊ መቓብር ስዉእ ክፍሕሩ ሕብሪ ዓይንኻ እንዳበሉ ከባርርዎ ንህዝበይ ኣብ ደመይ ስሩ ሰዲዱ ኣብ ታሪኽ ኣሎ ሰነደይ ዘረባን ትክን ዶሮናን እንታይ ኣለዎ ዝስማዕ ኣይረሳዕክዎን ትማሊ ከመይ ኣቢልካ ክርሳዕ። እንተደለኹ መሬት እንተደለኹ ባሕሪ እንተደለኹ ክብረት እንተደለኹ ፍቕሪ ንስኺ ዓደየ ዋናኺ ባዕለየ። እንተደለኹ መሬት እንተደለኹ ባሕሪ እንተደለኹ ክብረት እንተደለኹ ፍቕሪ ንስኺ ዓደየ ዋናኺ ባዕለየ። እንተደለኹ መሬት እንተደለኹ ባሕሪ እንተደለኹ ክብረት እንተደለኹ ፍቕሪ ንስኺ ዓደየ ዋናኺ ባዕለየ። ኦኬ። ሕራይ፣ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ውዒልኩም? ከመይ ኣምሲኹም? ከምቲ ወትሩ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ባህሪ ስለ ዝኾነ። ሕራይ እምበኣር ናይ ሎሚ ምሸት ሰንበት ተኸታተልቲ መደብና፣ ናይ ሎሚ ምሸት መደብ ሒዝናልኩም መጺና ዘለና። ከምዛ ፖስት ገይረያ ዘለኹ ግን ክደግመልኩም። ጸላእትና ኩሉ ግዜ ማለት እዩ ንህዝቢ ኤሪትራ ከሻቕሉ ሕልሚ ልሙሳት ሬሳ እሳ ጥራይ ሕልሞም ወይ እሳያ ጥራሕ ሞዮኦም። ምኽንያቱ ኩሉ ግዜ እቶም ጸላእትና ንብሎም ንህዝቢ ኤሪትራ ከሻቕልዎ ወይ ከሻቕሉ እታ ሕልሚ ናቶም ልሙሳት ዝኾኑ ሬሳ እንድዮም። እታ ሕልሚ ናቶም ግን ልሙሳት ሬሳ እሳ ጥራሕ እያ ሞዮኦም ኣብ ዝብል እዩ ሎሚ ምሸት ክኸውን። ኩሉ ግዜ ብህይወት ክሳብ ዘለኻ ኣብ ግዜ ከረምቲ ይኹን ሓጋይ ዋላ ብተፈጥሮኣዊ እውን ሃመማን ጣንጡን ተባሂሉ እውን ጸላእቲ ኣለዉኻ። ጸላእትና ኸኣ ንሕና ብፍላይ ንዓና ንኤሪትራውያን ንህዝቢ ኤርትራ ንምሽቓል፣ ንህዝቢ ኤርትራ ንምብትታን ዘይፍሕርዎ፣ ዘይፍንቅልዎ እምንን ኩርባን ጎቦን የለን። ስለዚ ኩሉ ግዜ ነዳይ ናይ ልቢ ሓልም ግን እቲ ሕልሚ ናቶም ወይ ሕልሚ ናይዞም ልሙሳት ሬሳ ከምዛ ገይረያ ዘለኹ ሞዮኦም ንሳ እያ። ንሳ ስለ ዝኾነት ሞዮኦም ከኣ ኣብዛ ሞያ እዚኣ ኣቲና ሎሚ ገለ ንበል እስኪ ንዝብል እዩ። ንእሽተይ ርእስቲ ሒዘልኩም መጺአ ኣለኹ። ዘይበርሃልኩም ከኣ ድገመልና በሉኒ። ስለዚ ሓንሳብ ስጋብ ሃይ ትብሉኒ ሙዚቃ ከጋብዘኩም እየ። ሰናይ ምክትታል። ሓዚኩም፣ ቅርቢኩም መቐጥቐጥ፣ ፈተውኒ ፈቴኩም፣ ሰኣኒኩም ምርካብ፣ ምጥዓም እጂ ሓዚኩም፣ ምጥዓም እጂ ሓዚኩም። ወሊሊት ለመረር ከደዩ፣ ወሊሊት መረር ከደዩ፣ አፌም ወላታካ፣ ወላትካ ጤበቲት፣ ሰንቅ አሺማይቱ፣ ሊልና ላቲት። ኣብ ምልት ለገም ንሳል ቆረዲት። መላላክ ሹንን ካተ መታት ላክሮደን ካድት። ሰይፍ ሳቀደና ለቡ ሳቆ ለድት አደዶሚ ነምር እንተ ምኒ ታድል እርድቶም ከለው ላስተር ምኒ ገድድ። ናንሰክ ወንባቴ ወለደ ወደ ብልሊ። ናንሰክ ወንባቴ ለወደ ወደ ብልሊ። ሸረፍነ ወኩል አቡበከር ወዓሊ። ምዶል ሐተ ገበና ዋርድ ብና ወመዓሊ። ሕድ ሰኔ ጠለቡ ጥቂት ሳየት ይከሊ። ነነ ኪረት አልማለ ነታፍራ ወሊ። ነነ ጀበል ሳሰነገ ወጋሽ ከሊ። ነና ብልጃሎ ተደጋቢ ለወሊ። ይጣብቅ ፍረትና ደልቀሽሊ መሊ። መዲን መቱቱ ለሰውረት ፈጀራ፣ ዋሬ መቱቱ ለተለውንከረ፣ አደ ጋይደት ጋይደቱ ምዶር ገብት ባደረ፣ ዋለ ወቅል ስሜት ጀረድት አስተረ። ጋንታ ሀላታ ጡረ ወሰቡረ ሜካል ዋፈረ፣ ጣውረ ወከቢሮ፣ አትቀይ ወሙር ምዲር ድሮ ላጣረ። ሰበቡ ወጣር ገለላ ፋቴር ምናራ፣ አካል ለሸቦ ጊድ መጥ ከበራ። መለይ ለገበት ምን ገቢ፣ እንደዳ ግመን ሰራ። ሆምሽት ለበርድ ላለ ታመት ሊሳራ። ሊሊት ለመረር ከደዩ፣ ወሊሊት ለመረር ከደዩ፣ ሊሊት መረር ከደዩ፣ ሊሊት ለመረር ከደዩ። ባላሽ ገቢ ሳይቡ ሐዋ ምን ማላሽ ኮክር። በመንቶ ኪሸንን ጋበት ላተለነክር። ሕነ በድር ስጋና ኩሉ ለገቢነ ትፈክር። ምንም በልስና ሳሜ ምንም ወሬና ተክር። ላዳም ከዋጅብ ደሪ ገዲም ንዘክር። ምን አላትና ንትናወል ንትናበል አነክር። ህመም ጉር ዋሌ ሀየት ግርጉር መክር። እብ ግንዳል ነታንጠል ደና ቦታ ትንከርክር። እባቡዬ ነታበ በዶልካ ለሻቋይ ነትበክር። ማለት ጀቡን ውሙም ነገሮት መናክር። ሊሊት ለመረር ከደዩ፣ ወሊሊት ለመረር ከደዩ፣ ሊሊት መረር ከደዩ፣ በል ሰኔት ሚታ ሊለወዴና። ምን ተሙረ ተሪ ከናቱ ላነ ጀብዴነ ሰላበያ ይጣበና ምን ደማ ይትፋሌና። አብረት እንታ ከወኒ ምላን ሴቲ ጣዴና። ከም ስላሳ ላብና ወከም ግመም አብዴና። እንተርብ ለገቢል መረቢ ተትፈዴና። እምበላንጀግሉ ኮና ቶረይሬና ዘይድበርጆ ተርየትሌና። ሊሊት ለመረር ኬደዩ፣ ሊሊት መረር ኬደዩ፣ ክሌ ትተአመር፣ ብናምር እጥዕም ልግበ ውትመረር፣ ስዴሪት ትተአመር፣ በስርዋ ለጀረር። እብ ሱራታ ትተአመር፣ ሸሙይ ሰዓት ረቶ ተባር። ድባብያተ ትተአመር፣ ግዳፍ ዋይደት ወክራር። እብ ድራሰ ትተአመር፣ እብ አግሩበ ምሳራር። እብ እንሳት ትተአመር፣ ሐወይ ዋይደት ወአክዋር። ወደዋረ ትተአመር፣ ሰይፍ ልኩፍ ረአስ ብራር። አምልኪት ትተአመር፣ ፈጅር ረዲት ወወራር። ፈጅር ማዕርግ ትተአመር፣ ድፋት አትካራር። ፈጅር ማዕርግ ትተአመር፣ ድፋት አትካራር። እብ ሰኔተ ትተአመር፣ እታስ ልባ ውታኳር። እብ የማነ ትተአመር፣ ረቢ ትሐምድ ታዕባር። ወለዳመ ለዊት ሄላይ ምን ታድዩ ለቅንቢ በባዊት ገሮ። ሕራይ እቲ ግዜ መታን ክንቁጥበሉ ሃይ ኢልኩም እንድሕር ኮንኩም ኣብቲ ኢንባክስ ክሪኤ። ምናልባት ኣርእስቲ ግን ክደግመልኩም ነቶም ድሒርኩም ትመጹ ዘለኹም ጸላእትና ንህዝቢ ኤርትራ ማለት እዩ። ንህዝቢ ኤርትራ ከሻቕሉ ሕልሚ ልሙሳት ሬሳ እያ። ሞየኦም ከኣ ንሳ እያ ኣብ ዝብል ኣርእስቲ ኢና ክነምሲ። ሃይ ኢልኩምኒ እንተኾንኩም ኣብቲ ኢንባክስ ክሪኤ፣ እንተዘይኮነ ምናልባት እቲ ግዜ ክንጥቀመሉ ካብ ፍርቂ ሰዓት ንላዕሊ እውን ክንጥቀም ኣይንኽእልን ኢና፣ ክንጽበ ኣይንኽእልን ኢና። ምኽንያቱ ኩሉ ግዜ ነቲ ግዜ ንዓኹም ይኹን ንዓይ መታን ክንጥቀመሉ። ምናልባት ግን ደሎ ኣይመስልን። እንተልዩ ግን ሓንቲ ሙዚቃ ከጋብዘኩም እየ ማለት እዩ። ምኽንያቱ ስለ ዘየለኹም። ኦኬ። ማና መዳፍዕ ዲብ መትቃይም ምን በሐረ ሰለስ ከለት እሰመ ለኖለ እንደ ትቃየረ ብሶቶ እንጋም ሐወሰ አለቃያ ሐንጠረ ግደረት ጋለ ወድርዕት እበ ድመረ ምን በጣወ እማትፈዕ ረሰ ዕጨት ከረወ ንስሐቅ ሐልፈ ወውላድ ዐመል አድሀረ ሰኖታት ኢገደ ዘማች እሊ በደ። ተእሪክ እምበ ወናቅፋ በሐር አልምሒጥ ገብእ ክል ሓወለ ኢፈግረ ዐደ ሐቀ ደምሰሰ ዐውት እምበ ወነስር። ተእሪክ ናቅፋ ውላድ ፍራስ በናደሙ ትባርዐ ደርጊ ርኢካሁ ለፍክርከ ሸዐብከ ዘማት አጅበረተ ገሌ ምደሌከ መዐሳክርከ ሸባባት እብ ከላሽን ካፈለተ ሰረ እሲል ገብአ ሰረ ሐረ። ደንደን ሰላም ዐለይከ ፈታይ ከፎ ልትቀበዕ ዔጣት ሰውረት ገብአት አማነቱ ኢከርእ እለ እንዴ ተሐልፈነ ተእሪክ ብከ ወፍሪ ግንሻርክ መጠኖ ብዕንታትነ ግኒ። ደንደን ከበር ሀበነ ገሌ ደርጊ ምርኢከ ደርጊ ናቅፋ ለሐደደም ሸባብነ ሰርጌከ ፋሉል ልትአንገደ መካሪቱ ምርኢከ። አነ ምኢዳ ወለከ እግል ካሚ ኢትትዓምድ ለቆይ ከቢት ሰርጌ ምነ ቤተ ከደም ተሐደ ምስለ ውላድ ህጁም ትእቱ። እለ አማን ለወትከ ቃዋ ዲቡ ባሳራ መሬት ከብድ ረክበዩ ሳራ ሎም አዳራ ቃሊ ጣባ ምን ምድር ስንቶ ልባ አክራራ ወእንሶም ቃትል ወእንሶም ጀልብ ወአብያቶም ለነድካ ምን እርድ ትእርድ ነፍሶም እናዓለው ግልየት ሓሮቦ ሰላሕ ይዓላ እግሎም ዕምር ይዓላ እግሎም ኤረትርያ ህቱ ለለበዱ ይዓላ ለኢትትወሰፍ ወኢተትዓደ ኤረትርያ ኖሳ አምረት ምን ገብእ ሕቁቃ አምሓራ ወሐደ ዲበ ኤረትርያ ለተውጣ ክል ለእሉ ሕነ ዲቡ ይአወድና ሰብእና እቡ ባዲቱ ዓላ ወዓድ ዕቦታና ወእቦታና ወማና ትሙት ወአራይና ፋግር እለ ሕና ንብል ሳምዓና ምን ዓቅዶታና ከአምሐራይ ለወደቶ ኤረትርያ አምሐራይ ለወደቶ ለቡ ቀድያሚ ተባል ሐርብ ዓላ ዐስከር እትንታ ክብለ ልቶ ርሳላ ሕረበ ልብሎ ባል አምሐርባ። ፈሀመ ወተዐለመ ወምስልዮ ወዳ ሕድ ፍታያ ወሕድ ቀረባ ወሕድ ጠሳሳ ወሕድ ረሐማ። ለሸቃል እኩይ ኢኮን ወድራሰት እኩይት ኢኮን። መርሐለተ ምን ተሐምቀ ስምክን ተአፋግረ ወጀዋብክን ትትቀበተ ወምን ተሐይሰ አምዕል ተውዕላሉ። ሕራይ ሃይ ዝበለኒ የለን። እንተዘየለ ኸኣ ሓንቲ እውን ሕጂ መጻንሒ። ንሳቶም እንታይ ሓገዝ ኣቕሪቦም እዮም ዝብል ወያነ ንኤርትራ ዘቕረቦ ሓገዝ የለን። ምናልባት ዝዛረቡ ኮኑ ሻድሻይ ወራር ተሳቲፍና ኢና፣ ንኤርትራውያን ሓጊዝና ኢና፣ ንሕና እንተዘይንህሉ ነርና ናፅነት ኤርትራ ኣይተረጋገፀን ነይሩ ዝብል ኣዘራርባታት ብዝተፈላለየ እዋናት የምፅዎ እዮም። እዚ ግን ሓቅነት ዘለዎ ኣይኮነን። ትግራይ ወያነ ብፍላይ ኣብ ኤርትራ ምምፅኦም ንክመሃሩ፣ ሰብ ክኾኑ፣ ሓደ ጥሙር ዝኾነ ሓይሊ ክፈጥሩ፣ ሓደ ነፍሱ ዝኸኣለ እትጃህ ዘለዎ ምእንታን ክሕዙ፣ ተመክሮ ብዓቢ ተመክሮ ክቐስሙ፣ ኣብቲ ወታደራዊ ስርሒት ንፀላኢ ከመይ ጌርካ ትገጥሞ፣ ንፀላኢ ከመይ ጌርካ ከተድምዖ ንክፈልጡ ብፅቡቕ ምእንታን ክኸዱ፣ ክሳራታቶም ከውሕዱ፣ ዝወሓደ ክሳራ ሂቦም ናብ ዝለዓለ ፖለቲካዊ ዓወታት። ገና እዩ፣ ገና እዩ። እቶም ብገበን ተኸሲሶም ኣብ ትሕቲ ቀይዲ ዘለዉ ኣብ ትሕቲ ቀይዲ ኣለዉ። ካልኦት ዝውሰኹ ተልዮም ክውሰኹ እዮም። ካልኦት ዝውሰኹ ተልዮም ክውሰኹ እዮም። ገና እዩ፣ ገና እዩ። ገና ኣብ ደገ ተሓቢኦም ዝተረፉ ስለ ዘለዉ፣ ንሕና ኣብ ደገ ክኸይድ ዝኽእል ነዊሕ ኢድ የብልናን፣ ግን ብሕጊ ተሓተቲ፣ ብሕጊ ተሓተቲ ኣብ ደገ ከም ዘለዉ ክፍለጥ ይከኣል ኣሎ። ገና እዩ፣ ገና እዩ። ዋና ዕላማ ናይዚ ጉዳይ እዚ ኣብ ውሽጢ ኤርትራ ኮራፕሽን ወይ ብልሽውና ዝበሃል ምጥፍፋእ ናይ ሰበ ስልጣን መንግስቲ ይኹን ዘይሰበ ስልጣን መንግስቲ፣ ናይ ሰበ ስልጣን መንግስቲ ይኹን ዘይሰበ ስልጣን መንግስቲ እግሩ ከም ዘይረግጽን ሱር ከም ዘይሰድድን ምግባር ዝተጀመረ ቃልሲ ጽባሕ ድሕሪ ጽባሕ ወይ ትማሊ ዝውዳእ ኣይኮነን፣ ቀጻሊ እዩ። ደምናን ክብረትናን ግዜናን ዝሰዋእናሉ ሃገር ሕጂ ናይ ኣዛብእ ኛምኛም፣ ናይ ኣዛብእ ኛምኛም ከጥፍኦ ኣዒንትና ዓሚትና። ገና እዩ፣ ገና እዩ። ትሕቲ ዝኾነ ኩነታት፣ ኣብ ትሕቲ ዝኾነ ኩነታት እነፍቅሮም ብጾትና ኣብ ሕማቕ ኣብ ጽቡቕ ምሳና ዝነበሩ እውን እንተኾነ፣ ኣብ ዝጋገዩሉ እዋን ዓይንና ኣይክንሓስን እዩ። ዓይንና ኣይክንሓስን እዩ። ገና እዩ፣ ገና እዩ። ከም ምፍታው፣ ከም ሓልዮት እንተዝኸውን፣ ንሕና ቅድም ምሓለና መፍቀርና ነቶም ዝኣበሱ፣ ነቶም ዝኣበሱ። ሕጊ ግን ሕጊ። ኣብ ቅድሚ ሕጊ ቀሪቦም ከዓ ግቡኦም ክወስዱ እዮም። ገና እዩ፣ ገና እዩ። ድሕሪ ሕጂ ከምኡ ዝኣመሰለ ነገር ኣብ ዝርከበሉ እዋን ከዓ እንተ ደኣ ሃሊና፣ እዛ ሃገር ከዓ እንተሃልያ፣ ኣብዛ ሃገር እዚ ስርቅን ምጥፍፋእን፣ ስርቅን ምጥፍፋእን ክሰስን እንተኾይኑ፣ እዛ ሃገር እዚ ዓንዩ ማለት ስለ ዝኾነ፣ ሃገርና ክንዓኑ ኣዒንትናን ኣእምሮናን ዓቢስና ኮፍ ክንብል ኣለና። ገና እዩ፣ ገና እዩ። ብዛዕባ ሕግን ፍትሕን ዝጠራጠር እንተ ደኣ ሃልዩ ኸዓ፣ ዓቕሊ ገይሩ ጥራይ ይጸንሕ፣ ዓቕሊ ገይሩ ጥራይ ይጸንሕ። ሕግን ፍትሕን ከም ዘሎ እዛ ሃገር እዚኣ ዘይኣምንን ዘይፈልጥን እንተኾይኑ፣ ብግብሪ ክርኢ ብሰዓቱ ከዓ ክርእዮ እዩ። ገና እዩ፣ ገና እዩ። ሕራይ ኣቦና ወዲ በርሀ። ሃሎ፣ ከመይ ውዒልካ? ሰላም። ከመይ ውዒልካ? መርሓባ። ደሓን ዶ ውዒልኩም? ሰላም፣ ሰላም፣ ከመይ ውዒልካ? ኩልኹም፣ ኩልኹም ተኸታተልቲ ናይዚ መደብ ካብ ርሑቕ ካብ ቀረባ ዘለኹም፣ ካብ ላዕሊ ንታሕቲ፣ ካብ ታሕቲ ንላዕሊ፣ ዓቢ ንእሽተይ፣ ጓል ወዲ፣ ከመይ ኣምሲኹም? ጽቡቕ ኣለና ይብሉ ኣለዉ። ፍሽኽ ፍሽኽ እዮም ዝብሉ ዘለዉ። ሕራይ፣ ብሩኽ ሓድሽ ዓመት ይግበረልና። እወ፣ ፍሽኽ ኢና ክንብል። ፍሽኽ ተኣመለይ፣ ንሕና ብፍሽኽ ኢና ንነብር፣ ኣብ ትሕቲ ፍሽኽ ኢና ንነብር። ግደፍ ዶ፣ ኣብ ዝኾነ ይኹን ህይወት ኣብ ከምዚ ዘለናዮ፣ ሬሳ ቀቢርና፣ ብጻይና ንፈትዎ እንዳቐበርና እውን ኣብቲ ርእሱ ኮይንና ኢና ፍሽኽ ንብል። ስለምንታይ? ዕላማ ስለ ዝኾነ እምበር፣ ንዕቐት ምንጻይ ኣይኮነን፣ ክብረት እዩ። ስለዚ ፍሽኽታ ናህና እዩ፣ ሰሓቕ ናህና እዩ፣ ሓጎስ ናህና እዩ፣ ውርሻ እዩ። ናይ ዕሽነትካ ኣይኮነን፣ መትከል ናይ ብዝኾነ ኣብዚ ኮሜንት ስለ ዘይትጥምት፣ እንዳጸሓፍናልካ ሓንሳእ ግዜ፣ ብዙሕ ኣይትከታተሎን ኢኻ። ኣብቲ ውሽጢ ምእታው ስለ ዘጠቅመኒ ብኡ እዩ ጸገም ነይሩ እምበር፣ ኩሉ ግዜ ቻርጅ ክንገብር ከነበግስ፣ ከምቲ ኣቦዳስ መዛረቢ ጅምር ዘብል፣ ከነጀምረካ ወይ ከነጀምሮ ዝጸልእ ኣይኮንኩን ኣነ። ብፍላይ እዚ ሕጂ እዋን፣ ግድን ዘዛርብ እዩ እሞ፣ ከይድካ ሓሊፍካና ነርካ፣ ቀኒየልና ርኢኻዮ። ሕራይ፣ ቴንክ ዩ፣ የመስግነካ። እወ፣ እንታይ ክብል ደልየ፣ ሽም ይበርህ ጥዋፍ የብርህ፣ ጸላእትና እንዳበልካዮም ከም ሽም፣ ፈታውን ጸላእን ዝበሃሉ ክልተ ቋንቋ እዮም። ፈታዊ ፈታዊ፣ ጸላኢ ከዓ ጸላኢ። ሕጂ ፈታዊኻ ዝበሃል ከዓ መን እዩ? እስኻ ኣይኮንካን ፈታዊ፣ ንሕና ኣይኮንናን ፈተውቲ መንግስቲ ኤርትራ። ሕጂ ንሕና መንግስቲ ኢና። ፈታዊና ዝበሃል ኣብ ዓለም ወይ ኣብ ከባቢና ፈተውትናን ጸላእትናን ኣለውና። ስለዚ እንታይ ክብል ደልየ፣ ካብ ጸላኢኻ ትጽበዮ ነገር የለን። ምክንያቱ ካብ ጸላኢኻ እንድሕሪ ሰናይ ትጽበ ኮይንካ፣ ጠበቕ ሃዲንካ ስጋ፣ ማይ ሓቂንካ ጠስሚ ይቐልል። ስለዚ ኩሉ ግዜ ጸላእትኻ እንተስተቢልኩምሎም፣ ሕጂ ዋላ ክጸርፉኻ ኣብዚ ይመጹን እዮም እዞም ዝጻረፉ። እዛኖም ክጸልዉን ተደጒሎም ዝገለ ተተረኽበ ኣሉታዊ እምበር ኣውንታውን ናትናን ናይ ኤርትራን ስለ ዘይጽበዩ። ንሕና ግን ከረጋግጸልኩም ዝደሊ፣ ወዮ እኳ ከም ልምዲ ሃገርና ዳርጋ ከምዚ ናይ ሃዋርያት ዓይነት፣ ከምዚ ናይ ገዳም ቤተ ክርስቲያን ኮይኑ እምበር፣ ኣብ ዓለም ፖለቲካዊ ምፍሕፋሕ ኣሎ፣ ምቅላስ ኣሎ፣ ምጽባእ ኣሎ፣ ሽግር ኣሎ፣ ራህዋ ኣሎ። ኩሉ ግን ብውግዕን ፍትሕን ቃልስን ብኩሉ ብኣገባባቱ ዝፍታሕን ኩሉ ከዓ ከም ንደልዮ ኣይኮነን። ዘጋጠመ እንተኾነ፣ ዘጋጠመ ከዓ ኣብ ኣሰር ናይቲ ዝሓልፍ ምእንቲ ሓቂ ምስዓብን ኣብኡ ምትካልን ግርጭት እንተሎ ከዓ ምፍታሕን ምቅላስን ምስዋእን እምበር፣ ዳንኬራ ምግባር ማለት እንታይ እዩ? ከምቲ እንስሳ ንዝበልዓሉ ሳዕሪ ወይ ንዝበልዓሉ ጋብላ፣ ንዝሰትየሉ ጋብላ፣ ንዝበልዓሉ ጎልጎል ኣድጊ ዘንገርግረሉ፣ ነቲ ማይ ከዓ ከልቢ መሊሹ ነቲ ዝሰትዮ ኢዱ ዝመልሰሉ፣ እንስሳ እውን ነቲ ዝበልዖ ሳዕሪ ዝረግዖ፣ ዳንኬራ ዝገብሩ፣ ፍታሕ ኤርትራ ዘየገድሶም ጸላእቲ ይኹኑ፣ ናይ ጸላእቲ መሳርሒ፣ ናይ ጸላእቲ ደገፍቲ ንዓና ክጸልዉና ኣይክእሉን እዮም። ሓሶም ይኹኑ ሓቆም ከዓ ኣይኮናን ዘካትዓና ዘሎ። ይሃሉ ኣየሃሉ፣ ሕጂ እውን ብዘይቀልዓለም ኣነ ብዕድመ ዝደፋእኩ ዓቢ ካብ ኩልኹም፣ ኣብ ቃልሲ እውን ንእሽተይ ዓቕሚ ዘዋሳእኩ፣ ገዚፍ እኳ ተዘይኮነ ታሪክ ዝንገሮ ዝንየት በዓል ዝቕያ ዝተዘይበልኩ ስለ ዝኾንኩ፣ ሓደራ ዝብል ነዚ ገዛ እዚ ክስዕስዓሉን ዳንኬራ ክገብረሉን፣ ኣጆኻ መን ከማኺ ኣቲ ሽኮር ኣታ ሽኮሪና ክብሎ ዝመፁ ኣይኮንኩን። እታ ንእሽተይ ዓቕመይ ነቲ ዝገደፍክዎ ቃልሲ፣ ነቲ ዝራሕራሕክዎ ሓላፍነትን ሕድርን ናይ ስዋኣት እየ ዝብል ዘለኹ። ብዝኾነ ምኽንያት ገና ሓንሳእ ወዲ ኣድጊ ኣውዲቑ ረግፅ፣ ወዲ ፈረስ ኣውዲቑ ድንግፅ ስለ ዝበሃል፣ ኣብ ዝኸድኩ እንተኸድኩ ክርስዖ ስለ ዘይብለይ እየ ምሳኹም ዘለኹ። እዚ ላዕሊ ዘሎ ታሕቲ ዘሎ ጓል ይኹን ወዲ ክርድኣለይ ይደሊ። እንታይ ንምባል ታራ ናይ ኣቦ ስለ ዝፃወት። ካብ ፀላእትና ንፅበዮ ነገር እምበኣር ኣብ ትሕቲ ዝኾነ ይኹን ነገር ፅቡቕ ነገር የለን። እኳ ደኣ ጥራሕ ንሕማቕ ወረ። ንኣብነት ቃልሲ መፂኡ ሓርነት ካብ ዝመፅእ ኣትሒዙ እቶም ፀላእቲ ዝበሃሉ ክሳብ ሕጂ ዒላ ተፀሪጋ፣ ፅርግያ ተፀሪጉ፣ ሰላም ተረኺቡ፣ መብራህቲ መፂኡ ጠፊኡ ኢሎም ዕሊሎም ኣይፈልጡን እዮም። በጀካ ጠፊኣ መብራህቲ በሪሃ ይብሉን። በጀካ ማይ የልቦን ዒላ ተፀሪጉ ኢሎም ኣይፈልጡን እዮም። ፅርግያ ካብ ኣስመራ ንሰለስተ መዓልቲ ንእምና ሓጀር ዝእሰድ ዝነበረ ሓርጎፅ እንዳበልካ ኣብ ሃይኮታ፣ ኣብ ቦሮንቱ፣ ኣብ ኣቁርደት እንዳሓደርካ ሰዓት 2 ካብ ኣስመራ እምኒ ሓጀር ዝኣቱ ፅርግያ፣ ፅርግያ ተፀሪጉ ኢሎም ኣዘንትዮም ይፈልጡ ድዮም? ስለዚ እንታይ እየ ክብል ደልየ፣ እዚ ኩሉ ምዕባለ ኣይዛረቡሉን እዮም። ኣሉታዊ ኣሎ። ነቲ ኣሉታዊ ንዕኡ እዮም ዝጎዩ። እዚ ከዓ መን ዝገብሮ? ፀላኢ። ሕፍረት ናይ ኣቦኡ ተቆሊዑ ዝስሕቕ ወይ ናይ ኣዲኣ ትስሕቕ፣ እቲ ሕልፈት ዝወሓጦ ሕልፈት እዩ እሞ፣ ፀላእቲ ኢልካ እውን ዘይምግላፆም፣ ዓሻ ዝገበሮ ለባም ናይ ነቕሎ ዝዓይነት ኮይኑሎም ዶ? ንሕና ዝበሉ እንተበሉ፣ ዘውረዩ እንተበሉ፣ እቲ ሓቂ ጥራሕ ምኽታል። ልዕሊ ኩሉ ክብል ዝደሊ፣ ንስኻ ክትብሎ ዘለካ፣ ካልኦት ዝብልዎ ክሰምዐ ኢልዎ ወዲ በርሀ ኢልኩም ከዓ ኣይትደናገሩ። በልዎ ከማን ዋላ ነቲ ናተይ ዘይቁኑዕ እንድሕር ኮይኑ፣ ንዓና ይስሕለና፣ የብርሃና እምበር ምውድዳት ኣይኮነን። ንሕና ምንቃፍ እዩ ዝስሕለና። ኣብ ትሕቲ ዝኾነ ይኹን ነገር ፀላእትና ካብዚ ንላዕሊ ክብሉና ተዘይኮይኖም ካብዚ ኣይንፀበዮም። ሓስዮም እዮም፣ ሓቆም እዮም እውን ኣይንበል። ቅድሚ መንግስቲ ኸ ኣይንውዴ፣ ቅድሚ ዝምልከቶ ኣካል ኣይነውሪ፣ ቅድሚ ዝምልከቶ ኣካል ኣይንዛረብ፣ ዋላ ንጉፉ፣ ዋላ ናይ ወያነ ይኹን። ምኽንያቱ ክሳብ ኣለውና ደገፍቲና ዝብሉ፣ ፈውሲ ሓሞት ኢልካ ትሓርዳ ሓሞት ሰኣን ካላ፣ ብስም ኤርትራ ዝዛረቡ፣ መን ከማና ዝብሉ፣ ሽሞም ቀይሮም ዝቀላቀሉ፣ ወሓላሉ ፀሓፍቲ ኢና ዝብሉ ክሳብ እዛ ናይ ዛላምበሳ ዝተገብረት በፃውዕቲ ገይሩ ደብረፅዮን ከም ዝገብር ነይሩ ኢሎም ጫው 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 ኢሎም። በፃውዕቲ ይግበር ብእግሩ ንዝምልከቶ ኢኻ ከም ህዝባዊ፣ ከም ባህሊ ህዝባዊ ግንባር ሪፖርት ትህብ። ኣይተራእየካን ድዩ? ተራእየካ ከለካ ኢኻ እሞ ከምዚኣ ትባ ተራእያትኒ። ወዲ በርሀ ኣብዛ ዓይንኻ ቁምዕላ እሞ ድረዛ ትብለኒ ብኣገባብ ዳ እምበር ቀቅድሚኡ ፈላጥ ኮይንካ ልዕሊ ዋጣ ዝዋጥጥ ኣይኳጥን ዝዋጥጥ ልዕሊ ሃገራዊ ድሕነት ፀጥታን ድሕሪ ፕሮግራም ናይ መንግስቲ ልዕሊኡ ምምሳል ንነብስኻ ምዕሻው ስለ ዝኾነ ከም ኣመል ተባህለ ኢልና ኣይንጉየ። እንተተባህለ ከዓ ነቲ ክፉእ ከም ክፉእ ነቲ ፅቡቅ ከም ፅቡቅ ተቐቢልና ጉዕዞና ግን ቀፃሊ፣ ስራሕና ግን ቀፃሊ። ንዓና ኤርትራ እያ ሃገርና። ዋጋ ዝኸፈልናላ ንኤርትራ እያ። ኤርትራ ካብ ዶብ ናብ ዶብ ዶባ ዝተሓለለ፣ ክብራ ዝተሓለወ፣ ብሕግን ሃይማኖትን ትነብር፣ ብፍቅርን ስኒትን ትነብር ብልፅግቲ ተኣምራዊት ዝኾነት ሃገር ኣላትና እሞ እዛ ተኣምራዊት ሃገር እዚኣ ኣሕሊፎም ክህብዋ ዝደልዩ ፀላእቲ ክትእገድ ኮላ ከበሮ ዝዝስቁ፣ ባንዴራኣ ዝረውፁ፣ ንስዋእታ ዝፀርፉ፣ ንተቃለስታ ሸፋቱ ዝብሉ ፈላልዮም ዝርእይዎ እንተዝኾኑ ብሓደ ሓደ ምተሰማማዕኻ። ንኣብነት እዝን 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 ክግበር ኣለዎ ተዝብሉ ሓቅኹም መዓስ እሞ ምተባሃልካ ምተሰማማዕኻ። ብቐንዱ ንስዉእ ሽፍታ እንዳበሉ፣ ንተጋዳላይ ሽፍታ እንዳበሉ፣ ንህዝቢ ኤርትራ እንዳጠለሞ፣ ሰውራ ኤርትራ እኮ ናይ ህዝባዊ ግንባር ወይ ናይ ኢሳያስ ኣፈወርቂ ኣይኮነን። ንኢሳያስ ኣፈወርቂ ክዛረቡ ዝዓርቦም ፀሓይ፣ ነቲ ሃገር ክብሪ ናይ ኩሎም ተጋደልትን ሓለፍትን ዘናእሱ ዘቋናፅቡ ነዚኦም ተዛሪቦም ኢልካ ኣይትዛረብን ኢኻ። ስለምንታይ ኤርትራ ናይ ዋላ ናይ ኣቦይ ወልደኣብ ወልደማርያም ዋላ ናይ ኣብ ሓንቲ ስልጣን ኣይኮነትን። ቅድሚኦም ንዖም ዘውረሱ እውን ኣለዉ። ንኩሎም መግዛእትታት እምቢ ገዳይ እንዳበሉ እንዳመኮቱ ሕግና ኣይነጥሕዝን ኢና። ጣልያን ሕግታት ባህልታትን ኤርትራ ከይፀሓፈ ንኩለን ደንቤታት ከይወረደ ንኳ ብኣንፃሩ ነቶም ሽመኛታት ሽመት ክውስኮም፣ ክጎርሕ፣ ብረት ክዕጥቆም፣ ሓለውቲ ክገብረሎም እዩ ዝኸኣለ። ሓድነትን ፅንዓትን ህዝቢ ኤርትራ ስለ ዘለለ። ግን እንታይ እያ ዝብል? ሰውራና ሰውራ ናይ ሸፋቱ ኣይኮነን። ቃልስና ቃልሲ ናይ ሕሱራት ኣይኮነን። ስውኣትና ኣብ ዓለም ዘገረመ ሰውራ ኤርትራ ፍሉይ ዝገብሮ ዝኾነ ትኹን ዓለም ብክልተ መንገዲ ስለ ትኸይድ፣ ምብራቕን ምዕራብን፣ ሶሻል ዴሞክራስን ደንበ ሃፀይነትን፣ ዓለማት እንዳተፈላለያ ከለዋ ንሓደ ይድግፎ እየን ዝኾነ ሓርነታዊ ምንቅስቃስ። ሰውራና ግን ብቐንዱ ብከባቢ ይኹን ብደገ እንዳተፀፍዐ ከም ኢየሱስ ክርስቶስ መንደቕ ፈንቂሉ ዝወፀ፣ በለኹ ኢሉ ዝወፀ ሰውራ ሓርነት ናይ ጀጋኑ ምቅላል ባዕሉ ነቲ ዋላ ሓቂ ክዛረቡ ዘይስምዕሉ ዝገብሮም መኻን ትሕዝቶ እዩ። ንሕና ናይ ቲፎዞ ኣይኮናን፣ ጋንታታት ዓዲ እንግሊዝ ኣይኮናን ነፃወት ዘለና ሚድያ ኢና። እዝን እዝን ጎዲሉ ኣሎ፣ እዝን እዝን ክምላእ ኣለዎ ተይልካ ናይ ብሓቂ ንዝኾነ ሰብ ትሰምዖ ኢኻ። ኣብዚ መደብ ኣትዩ ሕጊ ክህሉ ኣለዎ ተይልካ እዎ ኣሎ እንድዩ፣ ተደየሎ ተደይዕገበና ካብ ዝበለፀ ንክንገብር ግን መጀመርያ እቲ ሃገር ካብ ተፃብኦታት ናፃ ዝኾነት ካብ ኢዳውነት ተዘይኮነ ሃገር ንክፅልምት ዳንኬራ እንዳወቕዓኻ ከበሮ እንዳደሰቕካዮ ኣብ ጀነቫ ኮይንካ ንሕቡራት መንግስታት ኤርትራ ክትእገድ ክትድቆስ እንዳመልከትካ ዝገብሩ ንኣሽቱ ከምቲ ጎይታ ኢየሱስ ክርስቶስ ንሃዋርያት ንክለኣኾም፣ ጎይታይ እንተዘይተቐበሉና ኸ ዝበሉ፣ እንተዘይተቐበሉኹም ደኣ ተጎግታ እግርኩም ገዲፍኩምሎም ኪዱ፣ እቶም ተቐበልኹም ከዓ ጸጋን በረኸትን ሃብዎም። ንወዲ ሰብ እኳ ዘቕለልዎ ደኣ ንዓኹም ግዳ እንታይ ዘይብልኩም ንዕኡ ማለት እዩ። ወዲ ሰብ ዝበላ ነብሱ ማዕረ ንኽሰርዓ ስለ ዝነበረ ጎይታ፣ ወዲ እቲ ጎይታ ልኡል ኣምላኽ ሓደ ምስ ኣቦኡ ተንሱ በዓል ስልጣን፣ ስልጣኑ ኣናእሹን ኣቃሊሉን ንወዲ ሰብ እኳ ኢልዎ። ንዓይ እኳ ዘይተቐበሉ ደኣ ንዓኹም ግዳ ክንደይ ዘይብልኩም። እንተኾነ ቀጽሉ፣ ጽንዑ፣ ናይ መወዳእታ ግን ክሰምዑኩም እዮም። እቶም ዘይሰምዑኩም ከዓ ኣይትራጎምዎም፣ ተጎግታ እግርኩም፣ በረኸት እግርኩም ንዕገይትኩምሎም ኪዱ እዩ ዝበለ። ስለዚ እንታይ እየ ክብል ደልየ፣ ዘረባ ከየንውሕ፣ ካልእ ፕሮግራምን መደብ ንኸይህልዎ እዚ መደብ ተርእስቲ ናትካ ስለ ዝኾነ፣ ጸላእትና ከምቲ ዝበልካዮም እንታይ ኢኻ ኢልካ በልካ ሽሞም ዝኾነ በሎም፣ ጸላእትና ጸላእትና እዮም። ካብ ጸላኢኻ ከዓ ኣይትጽበዮ ነገር የብልካን። ጠበቕ ሃዲንካ ስጋ ምብላዕ ማይ ሓቂንካ ጠስሚ ምፅባይ ስለ ዝኾነ ንሕና ኣብ ትሕቲ ዝኾነ ይኹን ነገር ስጋብታ ዘላትና ትንፋስ ንሕና ኣምላኽ ዝወስዳ ትንፋስ ብቕንዕና ትማል ሎሚ ፅባሕ ሓደ መርገፅና ኮይኑ ንውሉድ ወለዶ ነመሓላልፎ ጅግንነትን ታሪኽኒ ስለ ዘለና ታሪኽ መን? ታሪኽ ህዝቢ ኤርትራ። ሓይሊ መን? ሓዝቢ ህዝቢ ኤርትራ። ተኣምራውታዊ ገድሊ ኣብ ዓለምና ተመዝጊቡ ዘይፈልጥ ጅግንነት ዓለማት ዝዛረባሉ ብወገንና ዝከሓድ ጅግንነት ደቂ ኣንስትዮ ኤርትራ ኣብ ዓለም ተራእዩ ዘይፈልጥ እየ ዝብል ዘለኹ። ብዘይ ቃል ዓለም ብድፍረት ሕጂ ክዛረብ ናይ ስምዒት ኣይኮንኩን ዝዛረብ። ኣብ ዓለም ሲ ዋላ እቲ ኮምፓኒያ ዝበሃል ኣብ ገለ ዓድታት ሰውራ ዓለም ደቂ ኣንስትዮ ይቀልቀላ። ንባዕሉ እውን 8 መጋቢት ብደቂ ኣንስትዮ ጀጋኑ ናይ ዓለም ይብገስ እምበር ሻሙናይ ወርሒ ጥንሲ ተሰኪማ ኩናት ኣትያ ሓርነት ተምፅእ፣ ጸልማት ተብርህ፣ ክዳን ብፆታ ትሓፅብ፣ ደም ትሓፅብ፣ ምሳኻ ተደቢራ ክትዋጋእ ውዒላ ቁስላ ከይገደሳ ቁስሊ ፆታ ሓፂባ ተጋድል ጓል ኣንስተይትን በታ ደላትካ ሓዊ ኣጒዳ በራ ተላትካ ሻሂ ተደይብልካ ድማ ብዝኾነ፣ ምሳኻ ደላ ትእንግድ ሕኑኽ ጓል ኣንስተይቲ ዘበርከተ ሰውራ ኤርትራ እዩ። ህዝቢ ኤርትራ እዩ። እዚ ህዝቢ እዚ ኣነ ምስ ኩሎም ናይ ውልቀይ ጉዳያትን ጉዳይ ፀገማትን ሕጂ ኣይግድሱንን እዮም። ናተይ ኣይግድሱንን እዮም። ደቀይ ናይ ውልቀይ ኣይግድሱንን እዮም። እዛ ሃገር እዚኣ ግን ተገድሰኒ እያ። ንማንነተይ ስለ ዝኾነት ዓለማት ከይፈተዋ ስለ ዘለና ስለ ዝሓየልናን ኣሚነና ኣለና። ዘይንከኣል ምስ ኮንና ዘይንከኣል ንክንከውን ገብሩ ስለ ዘለዉ ፀላእትና ኣሰሮም ዋላ ነቲ ዕላሎም ክንደግም ኣይግባአናን እዩ። እታ ገመል ትኸይድ ከልቦ ውሕብል እዩ። ኣልጀዋብ ከፍዕ ልዋሙ ህዝቢ ኤርትራ ህዝቢ ኤርትራ እዩ። ክሳብ ሕጂ መለለዩ ዓለም ኣብ ምርጫ ይኹን ኣብ ካልእ ወገንን ዓሌትን ክትተሃናኾት ኮላ እዚ ኩሉ ፀበባን መከራን ጥሜትን ኣብ ሳህራ ስላም ክስታን ኢሎም ተሃራሪሞም ኣይፈልጡን። ኣብዚ መንገዲ ሳህራ ብዝገም ዝመፁ እዮም ዝምህርዎም ዘለዉ ኣኮለግዛይ ዋላ ሰራያ ዋላ ሓማስ እዮም ዝብልዎም ዘለዉ ዋላ ሰንሒት ዋላ ሃጠው ቀጠው ዝብልዎም ዘለዉ። ኣብ ግንባር፣ ንሓሰን እየ ዘልዕሎ ኢሉ ኢብራሂም ኣይፈልጥ። ፋጥማ ንስዕድ እየ ዘልዕላ ኢላ ኣይትፈልጥ። ማእዛ ንመስቀላ እያ ዘልዕላ ኢላ ኣይትፈልጥ። እዚ ትውርሻና እሞ ንኺድ ፀላእትና ካብኦም ጥዑም ኣይንፀበ። ኣብ ካልእ መንግስታውን፣ ሓላፍነታውን ስራሕ ግን ኣይንጥፎ እየ ዝብል ከም ለቦዋ ዝብሎ ጠፊእኒ ይኮንኩን። እዚ ዘሎ ቁርቁሳት ብወርሓት ኢና ነብሎ። ካብ ወርሒ 2 ዕለት 5፣ ሰላም ተቐቢልና ኢና ዝበሎ ኢትዮጵያ ዝበለትሉ ክሳብ ሎሚ ምሸት ነቲ ጉዕዞ ኣነ ይከታተሎ ኣለኹ። ብኖት ከዓ ይሕዞ ኣለኹ። ምስቲ ጉዕዞ ንኸይድ ኣለና። ስለዚ ንሕና ምስቲ ጉዕዞና ምኻድ ሓላፍነት ዝስምዓና እዩ። ንፉዓት ኢኹም ብዝኾነ እቶም ኣብ ሚድያ ዘለኹም መራሕቲ እውን ኣይትሕመቑ። እቶም ንስዕብ እውን ንከታተል። ፍቅርን ሓይልን ዘድልዮ፣ ንብዓትን ብኽያትን ዘድልዮ፣ ብወረ ዘይምድሃል፣ ሓቂ ድዩ ዝተባህለ ክንብል ግዜና ከየሕለፍና ናይ ብሓቂ ዝመፀ እንተመፀ በቲ ዝኸዶ መንገዲ ክንከይድ እንዳተላበኹ ኣብዚኣ ዘረባ ይዓፁ። ሓደ ሓደ ግዜ ከማን እቲ ዘረባ ምንዋሕ ንብዙሓት ተሰልችዎም ይኸውን እዩ። ምስናይ ቅሬታ ብሩኽ ሓድሽ ዓመት ኣብ ብልፅግቲ ዓመት የራኽበና ድሕሪ መዓልትታት ኣይትሕመቑ፣ እየ ዝብል። ሰላም ምሸት። ወትሩ ዓወት ንሓፋሽ፣ ዘለዓለማዊ ዝኽሪ ንስዋኣትና። المجد والخلود شهادة لنا آل أبرار النصر للجماهير. ቴንክ ዩ ሕራይ ኣቦና ወዲ በርሀ። ኣነ እውን ብስመይን ብስም መደብ ተኸታተልቲ መደብ ደቂ ሓደ ልቢ ልዑል ምስጋናን ክብርን ምብጻሕካ የቐኒለይ። ኣመስግነካ። ሕራይ ካልኦት እውን እንተለኹም ዕድል ክህበኩም ኣብ ኢንባክስ ክምለስ እየ። ሕራይ ኣይ ሃይ ዝበልኩም እኒአ ኣለኹም ንመስለኒ። ምናልባት እቲ ግዜ ክንጥቀመሉ እንተኮይንና ከዓ እቲ ግዜ ክንጥቀመሉ ኣለና። ካልኦት እንተትህሉ ፅቡቅ ነይሩ። ምናልባት ካብ ሰማዓይ እንከላ ርእይቶኻ ምዝራብ ፅቡቅ እንድዩ። ምናልባት እቲ ርእስትና ሓውሲ ኮምፕሊካት ኮይኑኩም ክኸውን ይኽእል እዩ። ምናልባት ግን እንታይ ኢና ክንብል ሕጂ ሓፈሻዊ ጀነራሊ ጸላእቲ ክንብል ከለና ብየማን ብጸጋም ብሰማይ ብምድሪ ጸላእ ጸላእ እዩ። ጸሊም ቀይሕ ብጫ ቀጠልያ ጸላእ ጸላእ እዩ፣ ብፍላይ ኣንጻር ኤርትራ ማለት እዩ። ሕጂ ኩሉ ግዜ እንታይ እዮም እቶም ጸላእቲ? እቲ ቀንዲ ከፊእና ዘሎ ብቋንቋና እናተተርጎመ ጸላኢ መፂኡ ዘሎ ሶሻል ሚድያ ብፍላይ መራኸቢ ብዙሃን ክንብል ከለና ጸላኢ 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 ንብል። ሕጂ ኩሉ ግዜ ንምንታይ እዩ እዚ ሕልምታት ናቶም ግን? እዚ ሕልሚ ኩሉ ሻዕቲ ንህዝቢ ኤርትራ ክተሻቕሎ ኣለካ። ንህዝቢ ኤርትራ ርግኣት ክትፈጥረሉ ይብልካ። ንህዝቢ ኤርትራ ሰላም ክትፈጥረሉ ይብልካ። እምበር ህዝቢ ኤርትራ መን እዩ ኢሎም እንተዝሓቱ ነይሮም፣ ኣነ ምመለስኩሎም ነይረ። ንስኻትኩም ምመለስኩምሎም ነይርኩም። ኩሉ ምፈለጠ፣ ኩሉ ከዓ ድፈልጥ ንኤርትራ ምመለሰ ነይሩ። ህዝቢ ኤርትራ መራሕቱ ነቢ፣ ህዝቡ ንህቢ፣ እምነቶም እምነት ሓደ ረቢ፣ ሓደ ደም ሓደ ልቢ። ዋላ ጸላእቶም ኣብዚ ከባቢና እንተዘንበዩ ወይ እንተዘንበዩ ጸላእትና ድርዕድ ህዝቢ የለን። ካብ ጣልያን ካብ እንግሊዝ ብድሕሪኡ ዝመፀ ኣምሓራ ቆንዳፍ ኣድጊ ንበሎ፣ ዒሉ ሻንቅላ ንበሎ፣ ሃመማ ንበሎ፣ ቁማል ንበሎ፣ ክንደይ ኢልና ክንፅብፅቦም እቶም ጸላእትና። ክሳብ ሕጂ ግን ንሕና መን ኢና? እቲ ዝገርመኩም ኣብ ገለገለስ እንታይ ይብሉ መስለኩም? ንሕና ኣሕዋት ኢና፣ ንሕና ዓጋመ ኢና ብሉ። ከም ነፋሒቶ ሕብርኻ ኢኻ ምቅያር ዝበሃል። ንሕናስ ዓጋመ ኢና። ዓጋመ እንታይ ማለት እዩ? ዓጋመ ሓደ ዓዲ ናይዞም ማሕበር ለማኖ ትግራይ እዩ። ትግራይን ኤርትራን ሓደ ኮይኖም ኣይፈልጡን። ብምንታይ? በየናይ ዓንቀጽ? ኩሉ ግዜ ቅድሚ ሕጂ ገሊጽና ኢና። ኣሕዋት ኢና ግን ይብሉ። ኣሕዋት ከመይ ገይሮም ይኾኑ? እዚ ሓሳብ ልቦም ምስማር እንድሕር ኣብዩሎም ከ እንታይ ኢሎም ቅኒ ይብሉ? ንሕና ኣጋእዝያን ኢና፣ ትግርኛ ኢና። ኣስላማይ ዘይብላ ሃገር ክንምስርት ኢና። ናይ እንዳ መን ሃገር ክምስርቱ? ከምቲ ናቶም ኣብ ኣኽሱም መስጊድ ዘይብሉ እስላማይ ክነብር፣ ደሚን ተሰዊኡን ሰንኪሉን ክሰግድ መስጊድ ክሰርሕ ዘይፍቀዶ፣ ከምኡ እሞ ዘይኮነ። መስረቲ ሰውራ ንሕና፣ ሞባእ ዝኸፈልና ንሕና፣ ንሕና ግን መን ኢና? መራሕትና ነቢ፣ ህዝብና ንህቢ፣ እምነትና እምነት ረቢ፣ ሓደ ደም ሓደ ልቢ ኢና። ዓለም ነዚ ምዃን ምስ ኣበያ ለይትን ቀትርን እንታይ እዩ? ንህዝቢ ኤርትራ ከተሻቕሎ ኣለካ። ክተሻቕሎ ኣለካ፣ ርግኣት ከይረክብ፣ እፎይ ኢሉ ከይቀስን። ከምዛ ኣቦና ወዲ በርሀ ክብሎ ዝጸንሐ፣ ኣብ ኤሪትራ ዘሎ ልምዓት ምስዚ ኩሉ ናይ 9 ዓመት፣ 10 ዓመት እገዳ፣ ሓንቲ ዝተኣገደት ሃገር ስትረፍ፣ ዘይተኣገደት ሃገር ክትሃንጾ ዘይትኽእል ህንጻታት ተሃኒጹ ኣብ ኤሪትራ። ብስተ ማይ ኣብ ድሕሪ ገዛኻ፣ ብዲጋታት ልዕሊ እቲ ባሕሪ ባሕሪ ኣብ ሽዱሽቲኡ ዞባ ዝሃነጽና፣ ብጽርግያ ከምዚ ዝብሎ ዘሎ ንኹሉ መራኸቢታት ዝገበርና፣ ሞት ኣደ ዕሸል ዜሮ ዝገበርና፣ ብትምህርትኻ 2 ኪሎ ሜተር ከይገዛና ኣብ ድሕሪ ገዛና፣ ብጽሩይ ማይ ዝስተ ኣብ ድሕሪ ገዛና፣ ብኹሉ እቲ ማሕበራዊ ፍታሕ ዝበሃል ኣብ ሃገረ ኤርትራ ተኣጊድና ከለና እውን መንግስትና ደንገሰ ወይ ደንገስና እዩ። ሳላ እዚ ጽኑዕ ዝብለኩም ዘለኹ ህዝቢ ኤርትራ ነቢ፣ መራሕቱ ነቢ፣ ንሱ ንህቢ ኩርኩት እዩ። እምነትና ሓደ ደም ሓደ ልቢ። ከምዚ ዝብሎ ዝጸንሐ ምናልባት ከምዚ ናይ ኣኽሱም ኣስላማይ ዓዲ ይብሉ ዓውዲ ይብሉ ይበሃል ኣብ ኣኽሱም። ናይ ማሕበር ለማኖ ትግራይ እቲ ዝገርመኩም። ድሕር ክትሰምዕዋ ጸኒሕኩም ማማ ዘይነብስ እንታይ እያ ክትብል ጸኒሓ? ነቲ ዘይእምን ብሰንኪ መግዛእቲ ዝወረዶ ሕብረተሰብ ደቀይ ተስኣ ተምሃራ። እንተ ሓመቅን ተሓመቅንሲ ናብ ደቅኽን ናብ ኣሰብኡትክንሲ ደብዳበ እኳ ትሰዳ። ትምህርቲ ኣብዚ ዘለናዮ ዘመን ኣዝዩ ኣገዳሲ መፍትሒ እዩ ኢላ እያ ብትግረ ክትምዕደን ጸኒሓ ነዘን ኣሕዋት ነዘን ኣዴታት። ደንደን ሰላም ዓለይክ ክትብል ከላ ደንደን መን እዩ? ናብራኣ ገዲፋ እንታይ እያ ክትብል ጸኒሓ? ንብረትና ማልና ተዘሚተን ጥራሕ ኢድና ተሪፍና፣ ዓድና ሓዊ ተናኺሱ ባዲሙ። ዘክሩሞ ንሽዕብ፣ ዘክሩሞ ንቁርደት ጸላም ሰንበት፣ ዘክሩሞ ንበዓል ዖና ወኪ ዱባ፣ ዘክሩሞ ንበዓል ኦም ሓጀር ዘመን ሻምበል በለው። ህዝብና ከም እንስሳ ዝተረግጸ ብታንኪ፣ በልማማ ዝተረሸነ፣ ብሰንኪ እዚ ኣብ ኣግነት ዝሰፍር ዘሎ ህዝብና፣ ከምቲ ንሳቶም ዝብልዎ ናይ ኣባሓጎታቶም በዓል ሃይለ ስላሴ፣ ናይ በዓል ራእሲ ኣሉላ ዝብልዎ ንሳቶም እዞም ጠላማት ካሕዳማት፣ ኣስላማይ ዓዲ ይብሉ፣ ዓውዲ ይብሉ፣ ኣብ ኣኽሱም ዓዲ ይብሉን። ንኣኽሱም ሓራ ምውፃእ ግን ኣስላማይ ዋጋ ከፊሉ እዩ። እቲ ዝገርመኩም እዞም በዓል ካልድ ዓብዱ ወዲ ኣኽሱም እዩ። ካልድ ዓብዱ ዝገርመኩም፣ ካልድ ዓብዱ ዝብል ሽወደን ከይዱ ድጋዕ ወዲ ኣኽሱም እዩ። ኣስላማይ ኣብኡ ከይዱ ክንሰግድ ኣይፍቀዶን። ኣብ ኤሪትራ ግን መሰልን ዲሞክራስን የለን ኢሉ ነዛ ብመሰልን ዲሞክራስን ብትሽዓተ ብሄራት ደቃ ዝረኸበት ሃገር ኣብዚ ኮይኑ ምስ ወያነ ገንዘብ እናዓጠቐ ሕጂ ኣብዚ ሶሻል ሚድያ ሰላም ከሊኦምና ዘለዉ። ሰላማይ ዘይብላ ሃገር ክምስርቱ ሓድሽ ዘይኮነ ከም ብሓድሽ ባጀት ናይ ወያነ ካብ ድሕሰኽቲ ገንዘብ ነዚ ሶሻል ሚድያ ናይ ኤሪትራውያን ንምዕናው ዋጋ እዚያ ዝበሃል ሕጂ ካ ተበጊሱ ኣሎ። ዕጥቂ ዓጢቑ ገንዘብ ዶላር ካልእ ዝዓጥቆ ነገር የለን። ወላ ተዓጠቆ ከዓ ዕድመ ክብሪ ነዚ ሓያል ዘይፀዓት ህዝቢ ይኹን ኣብ ዝበፅሕዎ ነገር የለን። ምክንያቱ ሓያል ስነ ኣእምራዊ ኣቃውማ ዘለዎ ሕብረተሰብ እንተሎ ከምዚ ኣቦና ስብሓት ኤፍሬም ዝብሎ ሓያል ስነ ኣእምራዊ ኣቃውማ ዘለዎ ሕብረተሰብ ብዝኾነ ይኹን ሚሳይል ክዓኑ ይክእልኒ። ኣብዚ እንድሕር ኣስሪፅካዮ ንሓንጎል ምቁፅፃር ኣይተጀመረን ስጋዕ ሕጂ። ናፅዋር ግን ክትምስረት ከላ ንዓ ተቃዋሚትካ ኣለዋ ሰብ ስለ ዝሰርሖ። ሓያል ስነ ኣእምራዊ ኣቃውማ ኣብ ሕብረተሰብና ግን ለይትን ቀትርን መሪሕ ውድብ ህዝባዊ ግንባር ወይ ከዓ እቶም ኣቦታትና ከም ደይ ንሰዓር ብምንታይ እዮም ኣፍሊጦምና እንድሕር ኢልና ኢድን ጓንትን ኮይንና ኣስላማይ ክስታናይ ከይበልና ወዲ ቆላ ወዲ ደጋ ወዲ ሰሜን ከይበልና ንልእላውነት ሃገር ኣብ ሓደ ጉድጓድ ተቐቢርና ንናፅነት ኣብ ሓደ ጉድጓድ ተቐቢርና ሕጂ እውን ንህላዌና ለይትን ቀትርን ኣብ ውሽጥን ኣብ ደገን ደው ኢልና ኣለና። እዚ ደው ምባልና ግን ንሕና ንምንታይ ኢና? ኩሉ ግዜ ግን ነዚ ንሕና ከዓ ከሻቅሉና ኣለዎ። ኣብ ኤሪትራ ዝተገብረ ክፉእ ዋላ ዘይተገብረ ክፉእ ንምቅላሕ ቀዳሞት ዝጥቀምሉ ብቋንቋታትና ከም በዓል ቪኦኤ፣ ቢቢሲ ትግራይ ዓጋመ፣ ከም በዓል ኣልጀዚራ ዝጥቀማሉ ስትራተጂ ኣሎ። በዓል ኣልጀዚራ እንታይ ኢላ እንድሕር ትዝክሩ ኮንኩም ናይ ኣስላም ናዕቢ ተፈጢሩ ብህዝቢ ብከላሽን ተቐቲሉ ተረሽርሹ ኣብ ኣዲስ ኣበባ ኮይና ማለት እዩ። ኣብ ኣዲስ ኣበባ ግን ኣብ መዓልቲ 700 ኦሮሞ ከም ኮሚደረ እናተቐትሉ ሓንቲ መዓልቲ ኣምፂኣቶም ኣይትፈልጥን እያ ኣልጀዚራ። እቲ ዝገርመኩም እቲ ናይ ማስ ሜድያ ማዕረ ክንደይ ሓሳውን መደናገርን ምዃኑ፣ ማዕረ ክንደይ ንህዝቢ ኤሪትራ ከሻቅሉ ለይትን ቀትርን ዝፅዕሩ ንኻልእ ሓቅነት መሰል ናይ ደቂ ሰባት ድሕልዋ ነይረ እንተትኾነ ቅድም 700 ኦሮሞ ብኽሳድ ከም ጤል እናተሓርደ ኣብ ዓለም ትደስካሕክሕ ምስ ሂትለር ዝወዳደር ስርዓት ትግራይ ዝፈፀሞ ኣልጀዚራ ኣብ ኣዲስ ኣበባ ኮፍ ኢላ እያ። ኣብ ኣልጀዚራ ኣብ ኣዲስ ኣበባ ኮፍ ኢላ ናይ ኣዲስ ኣበባ ኣምፂኣ ኣይትፈልጥን እያ። እናተቐትሉ እናተሓርዱ እናረኣየት ከም ዘይረኣየት ማለት እዩ። እዛ ቪኦኤ ዝብለኩም ዘለኹ ከዓ እዚ ኩሉ ኣብ ትግራይ ዘሎ ክፉእ ህዝቢ ትግራይ ስጋዕ ሕጂ ሳሙና ዝበሃል ጥዒሙ ኣይፈልጥን። ክሳብ ሕጂ ኣዴታቶም ክዳነን ሓፂበን ማይ ኣይፈልጣን እየን። ሓዳሻ ትግዛእ ቆርቢዓ ትጓሓፍ። ኣቦታቶም ጎማ ከምዚ ናይ ትራክተር ስጋዕ ሕጂ ክደኑ ኣለዉ ይገብሩ ኣለዉ። ዋላ ዋሉ ዶ ናይ ፀጋ ትምህርቲ ዘይብሎም ፅሩይ ማይ ዝስተ ዘይብሎም ድጨነወ ኣየናይ ቪኦኤ ከይዳ እስኪ ተዛሪባ ርኢኹም ትፈልጡ ዶ? ርኢኹማ? ኣብ መቐለ ክንደይ ደርሆ ውዒላ ግን እንታይ ብሉ? ግርማይ በርሀ ካብ መቐለ ሎማዓንቲ 801 ደርሆ ክሽየጥ ውዒላ። ፀብፃብና ግርማይ በርሀ ካብ መቐለ፣ ፀብፃብና ግርማይ በርሀ ካብ ኣክሱም። እዚኣታ ናይ መቐለ፣ እዚ ናይ እቲ ኩሉ ሓቂ ዘሎ ዶ ኣበይ ኣሎ? ሚልዮናት ህዝቢ ትግራይ፣ ህዝቢ ኢትዮጵያ ብምሉኡ ናይ 110 ሚልዮን ገንዘብ ተሰሪቑ በዓል ኣበይ ፀሃያይ ኣብ መቐለ ኮፍ ኢሎም ከለዉ መሰል ደቂ ሰባት ተዓፊኑ እዩ፣ እዚ ይግበር ኣሎ ኢላ እዛ ግርማይ በርሀ ትብለኩም ኩሉ ግዜ ወኪልና ካብ መቐለ ግርማይ በርሀ ትብለኩም ቪኦኤ ተዛሪባ ትፈልጥ ድያ? ኣብ ኤሪትራ ከምዚ ተፈፂሙ፣ ኣብ ኤሪትራ ከምዚ ትኸውን ኣላ፣ ኤሪትራ ከምዚ ትገብራ። እዚ ፅቡቕ ኣብ ኤሪትራ ዝተሃንፀ ግን ሓንቲ መዓልቲ ቪኦኤ ተዛሪባ ኣይትፈልጥን እያ። ቮይስ ኦፍ ኣሜሪካ ተዛሪባ ኣይትፈልጥን እያ። ንፅቡቕ እየ ዝብለኩም። ንሕማቕ ግን ኩሉ ግዜ ንኽነብሩ ኣሻቕልቶም ንዕኦም ስለ ዘለዎም፣ መወልቶም ስለ ዘለዎም፣ ንኽፉእ ነገር እሞ ንኤርትራ ከዓ ንህዝባ ከተሻቕል ኢላ ኩሉ ግዜ ከክፉእ እያ ትዛረብ። ንሕና ብመስዋእቲ ናይ ሓደ ይኹን ናይ 10 ንድሃል ህዝቢ ኣለና ኢለ ኣይኣምንን። ብስንክልና ይኹን ብሸበድበድ ናይ ዓለም ንድሃል ኢልና ሓንቲ መዓልቲ ማ ሓሊመ ኣይፈልጥን። ኤሪትራዊት ኣደ ጅግና ኣንበሳ እምበር ውኻርያ ወሊዳ ኣይትፈልጥን። 10 ጀጋኑ እንድሕር ተሰዊኦም 20 ጀጋኑ ከዓ ወሊዳ ትሓድር ኤርትራ። ከምዚ ኣቦና ወዲ በርሀ ዝፀንሖ ኣደ ኣንበሳ ኣንበሳ እምበር ውኻርያ ኣይትወልድን እያ። ኣደ ጅግና ጅግና እምበር ፈፂማ ተኹላ እውን ወሊዳ ኣይትፈልጥን እያ። ብዝኾነ ይኹን ህዝቢ ኤርትራ ዝደሃል ህዝቢ የብልና። ነዛ ሃገር እዚኣ ህልውቲ ንክትከውን እንኳን ብሉፃት ሕሩያን ኢና ከፊልና መፂና። ንሳቶም ግን ደሎን ዘየለን ኣብ ዓለም ሓሶት ኣዳልየን በዘን ኣሻቕልቶም ብቋንቋና ዝዛረባ ተባሂለን ቮይስ ኦፍ ኣሜሪካ ተዛሪባ እንድያ፣ ቢቢሲ ተዛሪባ እንድያ፣ ቢቢሲ ናይ ትግራይ ተዛሪባ እንድያ፣ ቢቢሲ ዓጋመ ተዛሪባ እንድያ፣ ቢቢሲ ናይ ትግርኛ ተዛሪባ እንድያ፣ ኣልጀዚራ ተዛሪባ እንድያ እንዳተባሃለ ንህዝቢ ኤርትራ ንምሽቓል ለይትን ቀትርን ግን ደቂሰን ኣዕሪፈን ኣይፈልጣን። እዚኦም ልሙሳት ሬሳ እዮም። ግን ልሙስ ሬሳ ኩሉ ግዜ ከምኡ እዩ ዝገብር። ኣብ ዓለም ጥንቡስ ሬሳ ኩሉ ሻዕ ከምኡ እዩ ዝገብር። ኣብ ምንታይ? ኣብ ክፉእ ጥራሕ እዩ ዘድህብ፣ ኣብ ምዕባለ የድህብ። ሓንጎልና ኩሉ ግዜ ክልተ መልእኽቲ ኣለዎ። እቲ ሓደ ናይ ምዕባለ እዩ ዘመሓላልፍ፣ እቲ ሓደ ከዓ ናይ ዕንወት እዩ ዘመሓላልፍ። ኩሉ እዚ ሶሻል ሚድያ ዝብለኩም ዘለኹ ብቋንቋና ዝዛረብካ ንዕንወት ሃገረ ኤርትራን ንምብትታን ህዝቢ ኤርትራን ከም ናይ ሊብያ ክገብር፣ ከም ናይ ዒራቅ ክገብር፣ ከም ናይ ሱርያ ክገብር ሓንቲ መዓልቲ ደቂሰ ኣይፈልጥን። ቅድሚ ሊብያ ንሕና ተሰሪዕና ነርና። ቅድሚ ግብፂ ንሕና ተሰሪዕና ነርና። ቅድሚ ሱዳን ንሕና ተሰሪዕና። ቅድሚ ኢትዮጵያ ንሕና ተሰሪዕና ነርና። እዞም ኩለን ዓንየን ዘለዋ ቅድሚ ኤርትራ ክትዓኑ ተባሂሉ ከም ሃገር እውን ክትህሉ፣ ከም ሃገር እውን ናፅነት ክትረክብ ተሓሲቡ ኣይፈልጥን እያ በዓል። ኣብ 1945 ከምዛ ኣቦና ስብሓት ኤፍሬም ዝብሎ ንሃይለ ስላሴ ክትሽየጥ ከላ ኣብ መትረብ ስዌዝ ኣውያ ተሸይጣ። እዚኣ ሃገር እዚኣ ናይ ኣሜሪካ ግና ንዓኹም ውክልና ንበኩም ኣለና። ስለዚ ካብ ሕጂ ኣትሒዝኩም ኤርትራ ከም በዓል ሶማልን ሊብያን መሰላ እኳ እንተኾነ ንናፅነት ክወሃባ ግን ንረብሓና ክንብል ኣይንህብን ኢና። ፕረዚደንት ናይ ኣሜሪካ ሩዝቨልት ድበሎ እዩ። ካብኡ ትሒዞም ከማን ሕጂ ኩሉ ግዜ ንሕና ፈንጢስና ነዚ ባንዴራ ብድሕሬና ዘሎ ደም ተኻዒዎ እዞም ኣብዚ ዘለዉ እዮም። ነዚኦም ፈላሊኻ እንተዘይኮንካ እዚኦም ብሓንሳእ ከለዉ ከዓ ሃገረ ኤርትራ ዝደፍራ የለን ዝብል ቀዳማይ ጭርሖ ከዓ ናይ ወያነ ስለ ዝኾነ እንታይ ኢሎም ሒዞም መፂኦም ሕጂ? ትግርኛ ዘለዋ ሃገር ጥራይ ክንምስርት ኢና ከዓ ኢሎም ሕጂ ማለት። ኣሕዋት ኢና ምስ ህዝቢ ኤርትራ ብሉ። በቲ ሓደ ከዓ ንዘይነብን ንእድሪስ ዓዋተን ቀንፂልካሲ ትግርኛ ጥራይ ተዛረብቲ ከም ናይ ራእሲ ኣሉላ። ራእሲ ኣሉላ እንታይ ይገብር ነይሩ? ንኹናማን ንናራን ከፅንት ጥራብ ቲኽዎም እዩ። ንብረቶም ዘሚቱ ንዕኦም ኣጥፊኡ ጠቕላላ ህዝብና ኣብ ኣግነት ንምንታይ ይሰፍር ነይሩ? ርእሲ ደይብሉ መስለኩም? እዛ ኩላ ብጋይት ተዘሚተ ንሃይለ ስላሴ ኣምሓሩ ወሲዶመን፣ ተጋሩ ወሲዶመን፣ ትግርኛ ወሲዶመን። እዞም ኩለን ብጋይት ኣብኡ ሰፊረን ንሳቶም ኣብ ድኽነት ኣላሽ ተባሂሎም። ድሕሪ ናፅነት 91 ግን እዛ ዝረኣናያ ሽግር ዝነበረት ተቐንጢጣ፣ ጸላም ዝነበረ ብርሃን ኮይኑ ኣበይ ኣሎ እቲ ሓይሊ ዝነበረ ሕጂ? ሕጂ ንዓና ከፍጥጡልና ግን ድቁሱ ድዮም ጸላእትና ንዝብል? ኣይጽንቅሱን እዮም ጸላኢ። ናይዚኦም ልሙሳት ሬሳ ግን ኩሉ ግዜ ክነቕልበሉ ዘለና ኣሕዋት ኢና። በየናይ መንፅር? ሓውና ኤርትራዊ ጥራይ። ዘይነብ እያ ንዓይ ኣደይ፣ ኣሸፋሽ ኣደይ ኣይኮነትን። ኣረጋዊ ንዓይ ኣቦሓጎይ ኣይኮነ፣ ሓወቦይ ኣይኮነ፣ እድሪስ ንዓይ። ሓደ ሓደ ግዜ፣ ኩሉ ግዜ ኣብዚ ናትና ኣትዮም ግን ሓደ ትግራዋይ እድሪስ ኢሉ ኣቱ፣ ሓደ ትግራዋይ መሓመድ ኢሉ ኣቱ። ሕጂ እንታይ ይገብር? ኣብዚ ጽልኢ ናይ ትግርኛ ናይ ክርስትና ከም ዘለዎ ገይሮም ከዓ ፓብሊክ ይገብሩ ማለት እዩ። እዚ ሕጂ ንምሽቓል እዩ። ንህዝቢ ኤርትራ ሰላም ንኸይረክብ፣ ቅሳነት ንኸይረክብ ዝጥቀምሉ እዩ። ኩሉ ሻዕ እዚ ሶሻል ሚድያ ክንጥቀመሉ እንድሕር ኮይና 30% ጠቕሚ ኣለዎ። ካልእ ኩሉ ገጹ ሓቢኡ ነቲ ሰንኮፍ ሰብ ንምስሓት እዩ። ነቲ ሰንኮፍ ሰብ ከይተቕስኖ ኢልካ። ዝገርመኩም ወያነ ኣረሜን ዘይትገብሮ ነገር የለን። ዋላ ናይ ቴሌፎን እያ መዊላ። ካብዚ ዓርቢ ሓርነት ተባሂሎም ንኤርትራ ነዞም ኣቦታትና ድውልሎም። ዓርቢ ሓርነት እየ ኣብ ኣፍንጫኹም ቀሪበ ኣለኹ። ስለዚ ሕጂ ንዓና እሞን ኢሎም ናብቶም ስድራና ናብቶም ኣረግቶት ድውሉ። ናብቶም ስድራና ድውሉ። ወያነ እያ ተኸፍሎ ነዚ ኩሉ እዚ። ብሃበ ተረኽበ ኢልካ ቴሌፎን ናይ ኤርትራ 00 ገለመለ ኢሎም ጅምር ኣቢሎም ስቕ ኢሎም ድውሉ። ንሕና ዓርቢ ሓርነት ንበሃል ኣብ በረኻ ንቃለስ ዘለና ኢና ብሎ። ኣየናይ ኣብ በረኻ ድቃለስ ኤርትራ ኣሎ? ኤርትራዊ በረኻ ድቃለስ ኣሎ። ተጋሩ እዮም ግን ኩሎም። እዚኦም ኩሎም ተጋሩ ነዚ ወያነ መዊላ ንህዝቢ ኤርትራ እንተላይ ክተሻቕሎ ኣለካ ተባሂሉ ናይ ባጀት ምስላዕኻ ካባና ድለይዎ ኢሎም ወያነ ነዚ ኩሉ እዚ ሕጂ ይድውልሎም። 2 ዓመት 3 ዓመት ይድውልሎም ቴሌፎን። ዓርቢ ሓርነት ንበሃል ኣብ በረኻ ኣለና። ሰማይ ዝሃገርኩም ንኤርትራ ሓራ ከውፅእ ዝብል ኣብ በረኻ ኣይኮነንሲ ዕንቅርቢት ተነኺስላ ኣይፈልጥን እየ። ናብ ደገ ኾንካ ናፃ ዝበሃል ነገር የለን። ነቲ ዘሎ ፍቕሪ ክነደልድል፣ ነቲ ዘሎ ሓድነትና ከይብተን ከዓ ለይትን ቀትርን ዳ ክንጥርንፍ እዩ። ንሕና ዓቕምና ንእሽተይ እምበር ድሕሪ ሕጂ ሃገር ተቓሊሰ ሃገር ክምስርት እየ ወይ ሓዳሽ ሃገር ክምስርት እየ ዝብል ኣይኮነን ዶ? ንሕና እዞም ኣብ ድኻታት ዘለና ንበሃል ዘይማዕበልና ኣብ ራብዓይ ዓለም ዘለና ዋላ ኣብ ቀዳማይ ዓለም ሓዳሽ ሃገር ምምስራት ኣይከኣልን። ሃገር ምህናፅ ኣይከኣልን። ድሕሪ ሕጂ ሃገር ምህናፅ ዝበሃል የለን፣ ዓቕሚ የለን። ዘይነበረት ሃገር ሃገር ዘምፅኡ እንተልዮም ግን በትርን ኩሽፍን ሒዞም ከይዶም ታንክን ሄሊኮፕተርን ብገዛእ ቅልፅሞም መንዚዖም ዝመፁ እንተልዮም ኣቦታት ኤርትራ እዮም፣ ኣዴታት ኤርትራ እዮም። እዘን በጀካ ኣንበሳ ወኻርያ ዘይወልዳ ኣዴታትና እየን። ሂም ጂም ክትብል ከላ ኩላ ህዝቢ ኣንቆልቂላ ክትሃድም ከላ ህዝቢ ኤርትራ ግን ናብቲ ድፋዕ እዩ ዝኣቱ። እንጣጢዕ ሒዛ ኣብኡ ትኣቱ፣ ውግኡ ተልዕል። ኣዴታትና ዝተሰውአ ኣብ ገበለአን ዝቐብራ እኮ እየን ኣዴታትና። ዝተወግአ ኣብ ውሽኣተ ገይረን ዝሕክማ እኮ እየን ኣዴታትና። ምስጢር ናይ ውድበን ተቆኒነን ኣብ ማህፀነን ከይተረፈ ገይረን ንምስጢር ዘሕልፋ እኮ እየን ኣዴታትና። እዛ ኣደ እዚኣ እቶም ዘይፈልጥዋ እንታይ እዮም ዝመስሎም? ኣደይ ዘይነብ በይናኣ፣ ኣደይ ብርኽቲ ከዓ ንበይና፣ ከምኡ ኢሎም ዝሓስቡ ኣለዉ። ዕቑባይ በይኑ፣ ተወልደ በይኑ፣ እድሪስ በይኑ ዝበሃል የለን ኣብ ኤርትራ። እንኳን ትብላዕና ከማን በዞም ዝመፁ ርጉማት ማሕበር ሎማኖ ትግራይ ናይ ኣኽሱም ብኦም ዝመፀ ከማን፣ ይሄ ብኣስላማይ ተሓረደ ዶ፣ ይሄ ክርስትያን ተሓረደ ዶ፣ ኣብ ገለገለ ቦታታት ከማን ናይ ቀደም ዝነበረ። ሕጂ ግን ከምኡ ከማን የለን። ስጋ ስጋ፣ ብስሚላህ ኢልካ ትበልዕ፣ በስመ ኣብ ኢልካ ትበልዕ፣ ተወዲኣ። ከምኦም ኣይኮናን። ነዛ ብኬር እዚኣ እድሪስ ሒዝዋ እንድሕር ተባሂሉ፣ ኣነ ብጭብጢ እየ ዝብለኩም ዘለኹ፣ እዚኦም ማሕበር ለማኖ ትግራይ ዝብለኩም። እድሪስ ሒዝዋ እንተተባሂሉ ኣቦይ ቀሺ ካብ ቤተክርስትያን ክፅዋዕ ኣለዎ፣ ንዓ ክደግመላ ኣለዎ። ምኽንያቱ ርኹስ ዝኾነ ሃይማኖት ሒዝዋ ዝበሃል ኣሎ። ኣብ ዓድና ርኹስ ሃይማኖት መስጊድ ኣይስራሕን እዩ ኣብ ኣኽሱም። ትግራዋይ ዝረገፆስ ቅዱስ ቦታ ኣሎ ኢልኩም ትሓስቡ? ቅዱስ ቦታ የለን። ንሓድነት ህዝቢ ክትበታትን፣ ገንዘብ ዝሰርቕን ዝዘምትን ህዝቢ፣ ካብ ኦሪት ዘፍጥረት ለይትን ቀትርን ጽቡቕ ናይ ጎረቤት ዘይምነ፣ ጽቡቕ ናይ ሓው ዘይምነ፣ ከመይ ገይሩ ቅዱስ ክኸውን? ንኣቕሽሽቲ ስለያ ኢሎም ዘትሕዙ ኣቕሽሽቲ፣ ታቦት ናትና ዝሰርቁ ናይ ህዝብና፣ ቅዱስ ቦታ ተባሂሉ ግን ነቲ ካልእ ሓዎም ምስኦም ተጋደለ፣ ምስኦም ዝሰንከለ መሰል የብልካን እውን። እዚኦም ግን ንምንታይ እዮም ዝገብሩ? መሰላት ተባሂሎም ከዓ ማስ ሜድያ ከዓ ይምስርቱ። በዓል ብኤኤ ከም ዝረኣኹሞ እታ ናይ መቐለ እንታይ ውዒላ ቡን እዮም ዝዛረቡ። እዚ ኩሉ ጥፍኣት ዘሎ፣ እዚ ኩሉ ሞት ዘሎ ኣብ ኢትዮጵያ ይዛረባን። ኣብ ኢትዮጵያ ስርዓት ትግራይ ከም ኣባጊዕ ሓሪዱ ሰብ፣ ከም ስርዓት ትግራይ ከም ኣባጊዕ፣ ከም ኣባጊዕስ ብክሳድ ሓሪዱ። ከም ኣባጊዕ ሰብ ንሰብ ወዲ ንወዲ ኣዋሲቡ እዩ። ብዓለም ፈሪሙ ኣብ ግብሪ እሱራት ከዓ ርእዩ። ብዓለም ከማን ፈሪሙ እዩ። ገይ ክምርዓው ኣፈሪሙ እዩ። ናይ ቅዱስ ናይ ርኹስ ቦታ በሃሉ። ነቲ ገንዘብ ዝተዋህብዎ ግን ኣብ ኣኽሱም ቤተክርስትያን ሰርሕዎ። እዚ እንታይ እዩ? ናይቲ ወዲ ወዲ ዝተመርዓወሉ ሲ ኣብ ኣኽሱም ቤተክርስትያን ዝስርሓሉ ቅዱስ ቦታ እዩ። ከመይ ጌርካ ኢኻ ቅዱስ ትብል? እቶም ኣብኡ ዝነብሩ መራሕትስ ቅዱሳን እዮም? እቶም ኣብኡ ዝነብሩ ኣቕሽሽቲ፣ ኣቕሽሽቲ ከይተረፉ እዮም ፈሪሞምሉ። በቲ ሓደ ሽጉጥ ሒዞም፣ በቲ ሓደ ኢደ መስቀል ሒዞም። ከመይ ጌርካ ቅዱስ ዝበሃል እዚ? እዚኣተን ግን ነዚ ኩሉ ዝኽፉእ ዝዛረባ ዘለዋ ካልእ ኣይዛረባን እየን። ሎማዓንቲ ዕዳጋ ክንደይ ውዒላ? ደርሆ 800 ክሽየጥ ውዒላ። በጊዕ ከማን 700 ክሽየጥ ውዒላ። 3000 ጣፍ ውዒላ። ግርማይ በርሄ ካብ መቐለ። እዚኣ እንዳ እታ ናይ ቮይስ ኦፍ ኣሜሪካ ካልእ ኣላ ድያ? ኣብ ኤሪትራ ግን እንተሎ ክፉእ ኣሎ ክድለ ኣለዎ። ክፉእ ተዘየለ ኣይመሓላለፍን። ግርማይ በርሄ ካብ መቐለ። ከምዚኣ እንዳ እታ ናቶም። ግርማይ በርሁ፣ ግርማይ ገብሩ ካብ ኣኽሱም። እዚኣ እታ ናቶም ስትራተጂ ክትፈልጥዎ ዘለኩም። ዓቢ ሜድያ እዩ፣ ከምዚ ሜድያ እዩ፣ ከምዚ ክብሪ ኣለዎ፣ ከምዚ ክብሪ ኣለዎ። ኣበይ ኣሎ ተቃዋማይ? ኣነ እቲ ዝገርመኩም እየ ዝብለኩም። ሓደ ሳብ ዘሎ ኣብዛ ጥቓይ ምሳይ፣ እቲ ዝጨነወ ሬሳ እዩ፣ እቲ ዝሞሽሞሸ ሓንጎል ዘለዎ እዩ። ኣብ ኤርትራ ተወሊዱ ዝዓበየ ትግራዋይ እዩ። ተቃዋማይ ተባሂሉስ ብኤ ኣሜሪካስ ኣብዚ ትሕተይሲ ኢንተርቪው ገይራ ከተዛርቦስ ብኣካል እኮ ኮፍ ኢለ ከምዚ ኢለ ይርኢ ነይሩ። ብኸመይ ከ ረኺባቶ ነዚ? ለካ እዚኦምሲ ንሓቂ ዘይኮነሲ ተቃዋማይ ተባሂሉስ ንዑ ዕድመ ተገይሩሉ። እንተትርእይዎ ኣብ ኤሪትራ ተወሊዱ ዝዓበየ ትግራዋይ እዩ። እዚስ ከመይ ገይራ እያ ረኺባቶ ነዚ ሰብ እዚ እንድሕር ኢልኩም፣ ኩሉ እቲ ናቶም ማስ ሜድያ ናይ ሓሶት ጥራይ። ናይ ንህዝቢ ኤርትራ ንምዕናው፣ ኤርትራዊ ተባሂሉ ከም ተቃዋማይ እያ ኣቕሪባቶ። ምሳይ ኣብዛ ጥቓ ገዛ ኣሎ፣ 200 ሜትሮ ከማን ኣይትኸውን። ነዚስ ደልያ ረኺባቶ። ኢማጂን። ሓቂ ፈትዉ እዚኦም፣ ሓቂ ፈልጡ እዚኦም። ከመይ ጌርና ንዕንዎም ግን? ከመይ ጌርና ነሻቕሎም? ከመይ ጌርናሲ ሰላም ንኽልኣዮም? ምወላ ናይዞም ዓንደርቲ ዘመትን ሰረቕትን ሓረድትን ስርዓት ትግራይ ከኣ እዩ እዚ። ወይ ከኣ እተን ሓያላት ዓለማት ንብለን። እዛ ቢቢሲ ናይ ትግራይ ከኣ ብቋንቋኦም ክዛረቡ ተባሂሎም ቢቢሲ ትግርኛ ኣብልዋ። ቢቢሲ ትግራይ እያ። ቢቢሲ ትግራይ። ይሕርነና እዩ። ሓላፊ ከምዚ እኒአ። ኣብ ትግራይ እኒአ እሞ ሎማዓንቲ ብል ወዓለ። ሎማዓንቲ ኣቶ ደብረጽዮን መራሒ መንግስቲ ናይ ክልል ትግራይ፣ ሎማዓንቲ ብል ገበርዎ፣ ሓንቲ ፈረስ ተዋሂቦም፣ እታ ፈረስ ከኣ ኣብ ሱሩማ ምስ ሙሉእ ሽልማታ ሎማዓንቲ ናይ ብሉጽ ብሉጽ መራሒ ተዋሂቡ። ናይ መን እያ እዛ ከምዚ ዘላ? እስያስ በቕሊ ተዋሂቡ ክወሃብ ኣለዎ ኣብ ትግራይ። እስያስ ጋቢ ተኸዲኑ ኣብ ትግራይ ክወሃብ ኣለዎ። ኣነ በዓል ደብረፅዮን ዝመራሕቶም ህዝቢ በጀካ ምስ እንስሳ ምስ ሰብ ሓሲበዮም ኣይፈልጥን። ኣብ ኣዲስ ኣበባ ዝተገብረ ዝደግሙ፣ ኣብ ኤርትራ ዝተገብረ ዝደግሙ፣ ክሳብ እዚ ሕጂ ዓለም ኣብ ምንታይ ኣለዉ እንድሕር ኢልኩም፣ ኣብ ቆፅሊ ዝነብሩ ዘለዉ እንስሳ እዮም። ገና ኣብ ጉድጓድ ተኳዒቱ ዝነብሩ ዘለዉ እንስሳ እዮም። እስያስ በቕሊ ተዋሂቡ፣ ፈረስ ተዋሂቡስ ፈረስ፣ ኣግማል እውን ተዋሂቡ እሞ ሓንቲ ገመል ተሪፋቶም ኣላ፣ ሕጂ እውን ክወሃብ ኣለዎ። ምክንያቱ ስደድሎም፣ እቶም ገሊኹም ዘለኹም ኣክቲቪስት ናትና፣ ስደድሎም እታ ገመል ናይ እስያስ። ብዝኸዶ ስድራና ኩሉ ሻዕ ገመል እዩ ተዋሂቡ ዝኸይድ። ገመል ምስ ዒላ ሓራስ ሓሊቡ ጸባ እናሰተያ ዝኸይድ። ፈረስ ተዋሂቡ ኣብ ዓዲ ኦሮሞ ተባሂሉ ፈረስ ተዋሂቡ ኣብ መቐለ። ጋቢ ተኸዲኑ፣ ጋቢ ከዓ ተኸዲኑ ይርእየዎ። ኣበይ ደኣ ነይሩ ቅድሚ ሕጂ ጋቢ ዘይተኸዲኑ? ኣበይ ደኣ ነይሩ ቅድሚ ሕጂ ፈረስ ዘይተዋሃበ? እዛ ናይ ቢቢሲ ትግራይ ግን እንታይ ኢላትኩም? ኣዝዩ መራሒ፣ ኣዝዩ መራሒ ቁጡዕ፣ ኣዝዩ ጅግና ዝኾነ መራሒ፣ በቲ ልገበሮ ትብዓት፣ በቲ ልገብሮ ኣሎ ምስ ህዝቢ፣ ብልጽቲ ዝበለጸት ፈረስ ተዋሂቡ፣ ምስ ሙሉእ ዕጥቃ ከዓ ሎማዓንቲ ኣብ መቐለ ሎማዓንቲ ብልጫ ከምዚ ገይሩ ወሲዱ። ኣቶ ደብረጽዮን ብቑዕ መራሒ እዮም። እዚ ዝመራሒኡ እኮ እየ ድብለኩም ዘለኹ። ኣነ ሸሞንተ ከብቲ እንተለዋኒ ንዐአን ሓልወን ኢለ ክህቦ ኣይክእልን እየ። ብብቕዓት ናይ ሓንጎል እየ ድብለኩም፣ ብጽልኢ ከይመስለኩም። ደብረጽዮን ሸሞንተ ላናተይ ክመርሐን ዓቕሚ የብሉን። ዝወፍራሉ ሰዓት ፈልጣ እየን፣ ዝኸዳሉ ናይ ማይ ዝሰትያሉ ፈልጣ እየን፣ ጸሚአን ዝውዕላሉ ቦታ ፈልጣ እየን፣ ለይቲ ሓዊ ናተን ፈልጣ እየን፣ ድምጺ ናይ ዋነአን ፈልጣ እየን። ተን ሸሞንተ ከብቲ ናተይ ደብረጽዮን ክሕልወን ኣነ ኣይፍቅድን እየ። ጋሽ ባርካ እንድሕር ትወልዱ ኾንኩም ብድምጺ እየን ዝምርሓ እንስሳ። ደይ ድምጺ ዋነአን ሙት እንተላ ኣይሰምዐኦን እየን። ዝወፍራሉ ሰዓት ፈልጣ እየን፣ ዝድቅሳሉ ፈልጣ እየን፣ ዝሰትያሉ ፈልጣ እየን። እተን እንስሳ ናትና እንኳን እንስሳ ናትና መምሃራን እየን። ንሱ ክመርሐን ኣይክእልን እዩ። ነዞም ህዝቢ እዚኦም ክመርሖምሲ ንደብረጽዮን መራሒ ኢሎምሲ፣ ሽልማት ፈረስ ሂቦሞ። እቶም ህዝቢ ረኣይዎ። ኣበየናይ ዓለም እዩ ዘሎ? ኣብ ኤርትራ ዝተገብረ፣ ኣብ ዓዲ ኣምሓራ ዝተገብረ፣ እስያስ ከምዚ ኢሉ ዋልታ ሒዙ ናይ ኦሮሞስ ዋልታ ሒዞም ኣስኢሎሞ ኣለዉ። ረኣይዎም፣ እዚኦም እዮም። በዚኦም ሰብ ክትከስር፣ ምስዚኦም ግዜ ክትሕልፍ ኣይትሓዝኑን ዶ? ኣነ እኮ እየ ድብል ሓደ ሓደ ግዜ በይነይ ነዚ ገዛ ዓጽየ። ሪል እየ ዝነግረኩም። እይ፣ እዚኦም ዝኾኑ ጎረቤትና፣ ምስዚኦም ዲና ኸ ክንካታዕ ክንነብር? ከምቲ ድበሎ መለስ፣ ንሕና እንተዘይማዕቢልና ንምዕብል፣ እሶም ከም ዘይምዕብሉ ስለ ዝፈልጥ እኮ እዩ። እሶም ከም ዘይምዕብሉ ስለ ዝፈልጥ እዩ። ንዓና ከይማዕብሉ ኸ ኩሉ ግዜ እንታይ ክገብርሎም? ኣብ ልዕሌና እንታይ ክገብርሎም? ናይ ሕልሚ ልሙሳት ሬሳ ክሰድሎም ኩሉ ግዜ። ሓንሳእ በጋኣዝያን፣ ሓንሳእ ብትግርኛ፣ ሓንሳእ ብሕዋት። ግን ኤርትራዊ፣ ብፍላይ ኤርትራዊ መንነት ዘለካ፣ ኤርትራዊ ብቑዕ ደም ዘለካ፣ ኤርትራዊ ብቑዕ ዓጽሚ ዘለካ፣ ምስ መን ኢኻ ትነብር ዘለኻ ቅድም ፍለጥ። ወዲ መን ኢኻ ፍለጥ። ወዲ እታ ጠጠው ኢላ ትትኩስ ኤርትራዊት ኣደ። ከምዚ ኣቦታትና ዝብሎም፣ ክንሰግድን ክንትኩስን ጥራይ ንኣብራኽና ንዓጽፍ ዝበልዎ፣ ኣብራኾም ዘይዓጽፉ ኣዴታት ኣቦታት ኣለዉ። ኣብዞም ብህይወቶም ከለዉ ሬሳ ገና ስጋዕ ሕጂ ጓሳ ክኣኽሉ ዘይክእሉ ዘይብቑዓት ካብቲ ዘረብኦም ከማን። እንኳ እዚኦም ካድራት ከማን ክኾኑ እኮ እዮም ዘይክእሉ፣ መራሕቲ ክኾኑ እኮ እዮም ዘይክእሉ። እዚኦም ከዓ ንህዝቢ ኤርትራ ሸበድበድ እትብሉ። እዚኦም ከዓ ንህዝቢ ኤርትራ ከሻቕሉስ ለይትን ቀትርን ከዓ ይጽዕሩ። ሓንሳእ ንቮይስ ኦፍ ኣሜሪካ ምብሉ፣ ሓንሳእ ንቢቢሲ ትግርኛ ኢሎም ምስርቱ፣ ሓንሳእ ንኣልጀዚራ ኢሎም ኣብኡ የቐምጥዋ። እዚኦም እዮም ግን። ዶክተር ደብረጽዮን ናይ እንዳመን ዶክተር? መዓስ ተማሂርዎ? ካበይ መጺኡ እዚ መዓርግ እዚ? ኣብ ኢትዮጵያ ዶክተር ተዘይኮይንካ፣ ሓላፍነት ተዘይብልካ ስም ሓላፊ ክትከውን ኣይትኽእልን ኢኻ። ነቲ ሰብ ግን እንታይ ክትብሎ ኣለካ? ዶክተር ክትብሎ ኣለካ። ዶክተር መዓርግ ክትብሎ ኣለካ። ካብ ደብረጽዮን ኣድሕንኩም፣ ደብረጽዮን ዶክተር ክኸውንሲ ናይ ሓደ ጓሳ መዓርግ ከማን ክትህቦ ዘይትኽእል። ደብረጽዮን ዶክተር ይብሎ። ኣነ ኩሉ ግዜ ግን ንኤርትራዊ ዝለዋቦ እሳቶም ይጥፍኡ በጊሮም። ዋላ ንጉርብትና ከማን ተካሊት መዓልቲ ውዒሎም እምበር ምስዚኦም ክንምዕብል ኣይንኽእል፣ ምስዚኦም ክንነብር ኣይንኽእል። ኣተሓሳስባና በይኑ፣ ኣተሓሳስብኦም በይኑ። እሶም ኣብ ቅትለትን ዝምታን ሓሶትን ስርቅን ቀዳሞት እዮም። ቀዳማይ ሞይኦም ስለ ዝኾኑ ንምዕባለ ዝተዓደለ ሓንጎል የለን። ዶክተር ናቶም ስርቂ እዩ፣ ጀነራል ናቶም ስርቂ እዩ፣ ኮነሬል ናቶም ስርቂ እዩ። ዋላ እቲ ጳጳስ ቀሺ ከማን ስርቂ ናቶም። ስለዚ ኩሉ ግዜ ግን ንሕና ደቂ መን ኢና? ደቂ ታሪኽ ኢና። ኣብ ልዕሌና ዝእወጅ ኩሉ ግዜ ሕልሚ ናይ ልሙሳት ሬሳ ከ እንታይ ይመስል? ህዝቢ ኤርትራ ክሻቕል ኣለዎ። ህዝቢ ኤርትራ ክቐስን የብሉን። ህዝቢ ኤርትራ እንቶ ብሃይማኖት፣ እንቶ ብገለ፣ እንቶ ብዓልየት ጌርካ ሸበድበድ ክትእትወሉ ኣለካ። ሕጂ ተወሳኺ ግን ኣነ ኩሉ ግዜ እንታይ እየ ዝብል ነዚ ህዝቢ ኤርትራ፣ ነዞም ገጾም ሓቢኦም ዝዛረቡ፣ ከም ናትና ጌርና ንወስዶም፣ ወይ ኣብ ውሽጥና እትዮም በልበል ደብሉ ኩሎም እዚኦም እኳ ነዝብለኩም ኣለኹ። ቴሌፎን ነዞም ኣርግቶት ኣቦታትና ድውሎም ንባዕለ ኣቦታትና ሃሎ መን ክብል ይብልዎም ደቆም መሲልዎም። ዓርቢ ሓርነት ይበሃል። ኣበይ ኣለኻ? ኣብ በረኻ እየ ዘለኹ፣ ድቃለስ ኣለኹ፣ በረኻ ቃለስ ኣለኹ። እዚ ሓራ ንክገብር ነዚ ዘሎ ስርዓት ክድምስስ። መን ክድምስስ? ኣብ መቐለ ኮይኑስ ነስመራ ዘሎ መንግስቲ ክድምስስ? እዚ ከይተረፈ እዮም ባጀት ሰሊዖም ነቲ ህዝቢ ከይቀስን እዩ ተባሂሉ። ህዝቢ ኤርትራ ብቴሌፎን ዝድሃል ኣይኮነን። መስሓቓ ከማን ገብሮም ኣታቶም ናይ ንፋስ እያ ደቂ ሕድርቲ እዮም መስለኒ። ለይቲ ለይቲ ድውል ናይ ደቂ ሕድርቲ ኣለዉ ስድራና ግን ስሕቆም ካብዞም ደቂ ሕድርትና እንዲ መሲልኒ ይብሎም። ደቂ ሕድርትና ደይረኣዩ እዮም። ደቂ ሕድርትና እንዲ ደኣ መሲልኒ እንተደዊልኒ ጸኒሕ ይብሉኻ። እዚኦም እዮም ከምዚ እዮም ዝገብሩ። ነቲ ህዝቢ ክቐስን የብሉን። ምኽንያቱ ህዝቢ ኤርትራ ሓደ ፍልይ ዝበለ እዩ። ኣብ ጸላም መብራህቲ ዘብርህ እዩ። ንሽግር ራህዋ ዝፈትሕ ህዝቢ እዩ። ኩሉ ግዜ ንዓና ስለ ዘይፈልጡና ግን ሕብሮም እናቀያየሩ ስለ ዝመፁ፣ ሕብሮም እናቀያየሩ ስለ ዝመፁ ግን ሓደ ክልተ ኸ ኣለና። ዋላ ኤርትራውያን ትፈልጦም ሲ እንታይ እዚ ከምዚ እዩ፣ እዚ ከዓ ከምዚ እዩ፣ ብዛ ሃገር ዲሞክራሲ ድየለ ዶ፣ ኣብዚ ሃገር ገለ መለ ዶ፣ መሓወስታ ናቶም ኣሎ። ብገንዘብ ድዕሰቡ ከም ናይ በዓል ኣናፊለስ ሞስኪቶ፣ ከም ናይ በዓል ጠበቕ ማለት እዩ። ጠበቕ ትፈልጥዎ ኢኹም ማለት ተስፋጽዮን ማለት እዩ። ጠበቕ ኣናፊለስ ሞስኪቶ ኣንስተይቲ ጣንጡ ከዓ ዮሴፍ ገብረ ህይወት ዝበሃል እዩ። እዚኦም ኩሉ ግዜ እንታይ እዮም ኣብቲ ጸኒሖም ስመር ነይሮም። ካብ ስመር ተኢሎም ናብ እንታይ ከይዶም? ናብ ኣጋእዝያን ዝበሃል ሕጂ። ካብ ኣጋእዝያን ከ ናበይ እዮም ክኸዱ እዩ ትሕቲ ሕጂ። ካብ ኣጋእዝያን ከ ካልእ ፍልስፍና ክመጽእ እዩ። ስለዚ ከምዛ ናይ ግርማይ በርሀ ካብ መቐለ በጀካ ናይ ደርሆ ዋጋ ካልእ ዘይነግር ከማ እያ ኩሉ ግዜ ናይ እዚኦም ከ። ኩሉ ግዜ እዚኦም ከዓ ሃገር ኣስላማይ ዘይብላ ክንምስርት፣ እዚ ኣብ ነንሕድሕዶም ሓዊ ክነኣግደሎም እሞ ንዘይነብ ጓል ያስን ረሲዐ፣ ዘይነብ ጓል ያስን ዘይብላ ሃገር ካብ ትምስረት ዋላ ብማዕበል ሱናሚ ድምስስ ትበል ኤርትራ፣ ድምስስ ትበል። ኣብ ኣኽሱምን ኣብ መቐለን ዝፈርያ ጨቃዊት ኣብ ኣስመራ ከዓብያ በየናይ መንፅር እያ ጓል ሳሕል ጓል ደንደን ከ መሰል ዝኽልእ ኣብ ኤርትራ? መን እዮም ከዚኣቶም? ንወደባት ወደባት ኣይኮንካን ዝብሉ፣ ንዋና ታሪክ ዋና ታሪክ ኣይኮንካን ትብሎ ዲኻ? ኣብራኾም ሓምሺሾም ሓሞቶም ኣፍሲሶም ጎንደር መቐለ ዝሰደዱ እኮ እዮም ደቂ ዘይነብ። ምሽ ብቐብጠርጠር ኣብዚ ለሚኖም ናብ ኣሜሪካ ጠሪዖም ኣይኮኑን። ኣብራኾም ሓምሺሾም 10 ደቃ ዝኸፈለት እያ እኮ ዘይነብ ጓል ያሲን። ነዚኣ መሰል የብልክን ትብላ። ኣብ ኣኽሱም ድሌትኩም ግበሩ። ነቶም ኣብኡ ዘለዉ እስላም በዓል ካልድ ዓብዱ ተደሊኹም ስጎግዎም፣ ተደሊኹም በትሪ ድመፅዎ ኣጥፍእዎም፣ ዓሌት ተዘይብሎም ንዖም ምልከት። ኣብ ዓድና ግን ከምኡ ኣይኮነን፣ ንሕና ከምኡ ኣይኮንና። ንዓጋመ ግን ኩሉ ግዜ ክንነግሮም ንሕና መን ኢና ወይ ዳ ኣይፈልጡን እዮም እምበር ህዝብና፣ ህዝቢ ኤርትራ መራሕትና ኩሉ ግዜ ነቢ እዮም። ሃዋርያ ንብሎም ነቢያት እዮም መራሕትና። ኣብ ሃይማኖት ነቢያት፣ ኣብ ሲቪላዊ ወታደራዊ ነቢያት። ስለዚ መራሕትና ነቢ ክኾኑ ከለዉ ህዝብና ከ እንታይ እዩ? ህርኩት እዩ ከም ንህቢ። ህዝብና ከ ህርኩት ከም ንህቢ። እምነቶም እምነት ሓደ ረቢ። ረቢ መን እዩ? ኣብ ሰማይ ኣሎ። ኣላህ እዩ። ዓረብ ስለ ዘይፈልጡ እምበር ኣላህን ኣምላኽን ሓደ እዩ ብትርጉሙ። ኣላህን ኣምላኽን ሓደ እዩ። እምነትና ኸ እምነት ሓደ ረቢ፣ ሓደ ደም፣ ሓደ ልቢ። ጸላእትና ኩሉ ግዜ ኣብቲ ከባቢና ከምዚ ናይ ጸሉል እዮም ዝዝንብዩ። ንሕና ግን ተዳሂልና ኣይንፈልጥ ኢና። ስለ ዘይፈልጡና ግን ኩሉ ግዜ እንታይ እዮም ክገብሩ? ከምዚ ኢሎም ኮለል ኢሎም እዮም ዝነብሩ። ነዚ ህዝቢ እዚ ግን ብጫ ኣሜሪካዊ፣ ቆንዳፍ ትግራዋይ ወይ ኣምሓራይ በሎ ዋላ ኦሮሞ ብስስዕትን ብግበታ ንሃገር ኤርትራ ክዘምት ዝመፀ ኩሉ ግዜ ከም ኣባሓጎታቱ ኣብኡ ክተርፍ እምበር ንዓና ዘገልግለና ኣይኮነን። ትምካሕ ዶ? እዎ ምካሕ እየ። ብምንታይ? ብህዝብኻ ኢኻ ትምካሕ። ህዝቢ ኤርትራ ሓያል እዩ። ጥራሕ ኣብ ኩናት ግን ከይመስለኩም። ህዝቢ ኤርትራ እቲ ሓይሉ ኣብ ምንታይ እንድሕር ኣብ እምነቱ እዩ ሓያል። ኣብ ዓለም እምነት ዘይብልካ ናይ ዝኾነ ይኹን መርገፂ የብልካ። እምነት መሰረታዊ እዩ። እምነት ውድብካ፣ እምነት ሃይማኖትካ፣ እምነት ህዝብኻን ሃገርካን እንድሕር ኣለካ ኮይኑ ነቲ ደኣምን ኩሉ ግዜ ክትሓርዶ ይደለካ ብኽሳዱ እምበር ሓሳቡ ክትቅይሮ ይትኽእል ኢኻ። ብሃይማኖትና እምነት ኣለና፣ ፍቕሪ ኸ ሃይማኖትና። ብፖለቲካዊ ንቕሓትና ኸ ሓደ ዓይነት እምነት ኣለና። ትግርኛ ስለ ዝዛረብ ኣረጋዊ ንዓይ ሓወይ ክኸውን እንተኾይኑ፣ እድሪስ ግን ንስኻ ጽናሕ ኣነ ክሓልፍ ኢሉ ንስለ ሃገር ሞባእ ዝተኸፍለ በዓል እብርሂም ዓፋ ዓዲ የብልኩምን ክበሃሉ እንድሕር ኮይኖም፣ ወዲ ተንቤን ወዲ መቐለ ኣብ ኣስመራ ጨቋዊቲ ከፍሪ እንድሕር ኮይኑ፣ በየናይ መንጽር ኢኻ ኣግኣዝያን ምባል ግን ኩሉ ግዜ እዚ ሕጂ እቶም ከምኡ ዝገብሩ ኣይናትናን እዮም፣ እቶም ናትና ንብሎም ትፈልጥዎም እንድሕር ኣለዎም እኳ ዕሱባት ናይ ወያነ እዮም። ከምዚ ኣጥዋት ኣዴታትና ዝቆርጹ ዝነበሩ ኣብ ግዜ ሃይለ ስላሴ ኾን ኣብ ግዜ ደርጊ ምልሻ ስርናይ ትፈልጥዎ ዲኹም? ብሓንቲ ኪሎ ስርናይ ኣቦታትና ማርያም ግንቢ ጠልጠል ኢሎም ኣለዉ። እቶም ዝረኣኹም ብሓንቲ ኪሎ ስርናይን ሓንቲ ኪሎ ዘይትን እዮም። እዚኦም ደቂ ሃገር እዮም። ኣብቲ ውሽጢ ኮይኖም ወንበዴ ኣዲኣ ረኺባታ ካብ ሳሕል መፂኡ ሰብኣያ ጠኒሳ ኣላ እኮ መፂኡ እኮ ሎማዓንቲ ጦፍ ክትከይድ ንዒላ ኣግማሉ ሒዙ ከይዱ ኣቦ ሄኖክ ሎማዓንቲ ኣብ ሳሕል እዩ ከይዱ እንዳበሉ እዮም ድሕንቁ እዮም ነይሮም እዚኦም። እቶም ኣብኡ ዝነበሩ እንታይ እዮም? ደቂ ሃገር እዮም። ቤት ፅሕፈቶም ኣብ ከብዶም እዩ። ክንደይ ከዳዓት ደቂ ሃገር ከዓ ንፈልጥ ኢና። ትማሊ ትማሊ ከማን እዞም ዝምድሩ ዘለዉ ኣብዚ ዋላ ኣብ ሶሻል ሜድያ መቃብር ሰማእታትና ዝፈሓሩ እዮም። ኣብ ኤሪትራ ኣብ ዝነበርናሉ ሳልሳይ ወራር ኣብ ገለገለ ጸሊም ሻንጣ ሒዞም መንግስቲ ኤርትራ ንክቕየር ሓላፍነት ስልጣን ክወሃቡ ቀቅድሚኦም ህዝቦም እናተቐትለ እናተረሸነ ቀቅድሚኦም ኣሕዋቶም እናተጋሰስዎን ኣእዳዎም ኣጣሚሮም ዝርእዩ ዝነበሩ ውሑዳት ኣይኮኑን። እዞም ኩሎም ሕጂ ንኤርትራ ለውጢ ክመጽእ ኣለዎ ተባሂሎም ዝግዕሩ ዘለዉ፣ ገሊኦም ኣብ ዓረብያ ኮፍ ኢሎም፣ ገሊኦም ስቕ ኢሎም ዝግዕሩ ዘለዉ ኮንቱ ናይ ኮንቱ እዮም። ናይ ኮንቱ ኮንቱ እዮም። ንስልጣን ክጎይ ዝደሊ፣ ንስልጣን ክቀዳደም ዝደሊ ንኤርትራ የገልግላን እዩ። ምኽንያቱ መራሕትና ናይ ስልጣን ቁርቁስ ስለ ዘይብሎም፣ ስልጣን ዘለዎ ብጋርዲ ተዓጂቡ፣ ላንድ ክሮዘር ገይሩ፣ ሰማይ ጠቀስ ፓላሶ ገይሩ ንዓለም ኣይትኹንኒ ኣይትጽርኒ ዝብል መሪሕነት ኢና ንርኢ ዘለና ኣብዚ ዞባና ይኹን ዋላ ኣብዚ ዓለምና። ከምኡ ግን የለን ኣብ ኤርትራ። ካብ ሓላፊ ክትከውን ታራ ክትከውን ኣይትእዝዝ ኣይትእዘዝ። እዚኦም እዮም እቶም ሓለፍትና። ከመይ ጌርካ ንሓላፍነት ክትጓየ? ስለዚ እዚ ስለ ዝኾነ ከዓ ንሕና ኩሉ ግዜ ኢድን ጓንትን ስለ ዝኾንና ከዓ ንሕና እንታይ ጌርና? ንዓለም ሓየልና፣ ሓሞት ኣፍሲስና፣ ኩሉ ግዜ ከዓ ለይትን ቀትርን ብርሃን ኮይኑ ኣሎ። ከምዚ ኣቦና ወዲ በርሀ ክብሎ ዝጸንሐ 24 ሰዓት ኣሎ መብራህቲ ኣብ ኤርትራ። መብራህቲ ጠፊኡ ኢሎም ዝዛረቡ ነይሮም። መብራህቲ ግን 24 ኤርትራ ረኺባ ኢሎም ግን ኣይተዛረቡ። ኣብ ኤርትራ መብራህቲ ጠፊኡ፣ እወ፣ ቆልዓ ግን ጠፊኡ ሰሚዖም ኣይፈልጥን። ብጸልማት ገዛ ተሰቢሩ መፍትሒ ግን ሰሚዖም ኣይፈልጡን እዮም። ኩሎም እዞም ሓያላን ዋላ እዞም ሃብታማት ሃገራት ብሎን ዓዲ እንግሊዝ ዘለና እያ። ወድኻ ከይስረቕ ፈሪምካ ተብጽሖ፣ ፈሪምካ ትወስዶ ትምህርቲ። ካብዚ ዝኸፍእ ኣሎ ድዩ? ወዲ ሄኖክ ግን ካብ ጋሽ ባርካ ነስመራ ከይዱ መን ኢሉ ዝሓቶ የለን። እዚ ደይኮነን። ዋላ ልቺ ሃሎ ይሃሉ። ገዛ ከይዓጽኻ እያ ትኸይድ። መፍትሒ የለን ኣብ ኤርትራ። ካብ ንላዕሊ ሕጊ ኣሎ ድዩ? ከይዱ እሞ ኣብዚ ኣብ እዝኒ ዘለዉ ድምንጥል እዮም እዞም ተጋሩ ንብለኩም ዘለና፣ እዞም ኣምሓሩ ኢትዮጵያውያን እዝኒ ምንጥሉ። ሰሚዕኹሞም ዶ ሃንኪን ድብሉኻ? ሃንኪን ኣብ መቐለ ተኻይዱ፣ ሃንኪን ኣብ ኣኽሱም ተኻይዱ። እቲ ማስ ሜድያ ናቶም ከማን ኣብ ገለገለ ብቪድዮ ዝሰድዎ ንጠቕሞም ክብሉ ኣብቲ ዩቱብ ገንዘብ ክኣርዩሉ ዝመጽእ ዝልሑኽ እዩ። ነዚ ግን በዓል ቮይስ ኦፍ ኣሜሪካ የምጽኦኦ ድየን? ነዘን ንብለን ዘለና በዓል ኣልጀዚራ የምጽኦኦ ድየን? የለን፣ ኣየምጽኦኦን እየን። ኣየለን። ስለምንታይ? ነቲ ሓቂ ክነግሩ ስለ ዘይደልዩ። እምበር ኣብ 21 ክፍለ ዘመን እዝኒ እንዳመንጠልካ ንቤተ ክርስቲያን ክትከይድ ኣብ መገዲ እንዳቐተልካ እዩ ዘሎ በዓል ትግራይ። ገንዘብ ምምንጣል እዩ። ኣብዚ ኸኣ ብዲሞክራሲ ፍትሒ ሕገ መንግስቲ ይከበር ኢሎም ይዛረቡ። ነዚ በዓል ቮይስ ኦፍ ኣሜሪካ ክማጎታሉ ሪኢኹም ትፈልጡ? ኣይዛረባሉን እዮም። ሕገ መንግስቲ ይከበርዋ። ናይ 110 ሚልዮን ገንዘብ ሰሪቅካ ኣብ ሓንቲ ዞባ ከዚንካ ሕገ መንግስቲ ትብል? መንግስቲ ዲኻ? ሽፍታ እኮ ኢኻ። ሕጊ ሸፋቱ ይከበር ተኾይኑ ምናልባት ሕጊ ሸፋቱ ህሉ ኸውን። ስለዚ ዋላ ንሕና ብኩሉ ነገር ጸልማት ዋላ ኣብ ዝነበረሉ ግዜ ንሕና ጸልማት ጸልሚት ኢልና ከምቲ ሰብ ዝዓርፈሉ ንዕርፍ ደኣ እምበር ከምቲ ሰብ ዝሰርቀሉ ቆልዓ ዝሰርቀሉ ወይ ጓል ንዕምጸሉ ኣይኮነን። መብራህቱ ጠፊኡ ደኣ እምበር ሰብ ጠፊኡ ሰሚዐ ኣይፈልጥን ኣብ ኤሪትራ። ስለዚ ዋላ ብሕጊ ደረጃ እውን ንሕና ቁርዒ ዝኾነ ኣለና። ናቕፋ ኪድ ኤርትራዊ ኢኻ፣ ሳሕል ኪድ ኤርትራዊ ኢኻ፣ ዓሰብ ኪድ ኤርትራዊ ኢኻ፣ ጋሽ ባርካ ውረድ ኤርትራዊ ኢኻ። መን ወዲ መን ዝበሃል የለን። ኤርትራዊ መንነት ኣለካ። መን ኢኻ ዝብለካ የለን። እዚ እቲ ሃገረ ሰላም፣ ሃገረ ፍቕሪ፣ ሃገረ ሓድነት። ነዚ ንምብታን እዮም ከዓ ጸላእትና ለይትን ቀትርን ዝጽዕሩ ዘለዉ። ሕልሚ ሃሱሳት ሬሳኻ ኩሉ ግዜ እዚኣ ጥራይ እያ ሕልሞም፣ ካልእ የብሎም። ሞዮም እዚኣ እያ። ኣብ ኤርትራ ከምዚኣ ተራእያ፣ ኣብ ኤርትራ ከምዚ ተኾይኑ፣ ኣብ ኤርትራ ከምዚኣ ተኾይና፣ ኣብዚኣ ከምዚኣ ተገይራ ኣላ፣ ከምዚኣ ተባሂሉ ኣሎ። ኣብዚ ሶሻል ሚድያ ዘይትሰምዕዎ ዘይትሪእዎ የለን። 70 ካብ 100 ግን ጓሓፍ እዩ ኩሉ። 70 ካብ 100 ኩሉ ሓሶት እዩ። ሓሶት። ስለዚ ኩሉ ግዜ ግን ንሕና እቲ ናትና ንቕሓት ክብ ክብል ኣለዎ። ሓንቲ ግዜ ተዓዊተ ኢልካ ምዕዋት የለን። ነዚ ኣቦታትና ዘጽንሕዎ ታሪኽ ንውሉድ ወለዶኻ ብፍቕሪ ክንሕዞ ኣለና። ብሃይማኖታዊ ይኹን፣ ኣብ ባህልና ይኹን፣ ኣብ ኣውራጃዊ ድዩ ዋላ ምምሕዳራዊ ዞባዊ ይኹን፣ ኩሉ ግዜ ኢድን ጓንትን እንተዘይሒዝካ ተጠቃሚ ኢኻ ትኸውን እምበር ክሳራ የብልካ። ፍቕሪ ኣብ ዓለም ሓይሊ እዩ። ሳላ ሓይልና እምበር ብቑጽርና ውሑዳት ኢና። ን110 ሚልዮን ብሽንቶም ኮ ምኸድና። ን60 ዓመት ኮ ኣብ ልዕሌና ኲናት ተኣዊጁልና። ብሽንቶም ምኸድና። መዓስ እሶም ጥራይ ሶቭየት ሕብረት ምምልኦም፣ ኣሜሪካ ብምልእታ ደይስዕሩና ዳ። እዚኣ ግን ሓንቲ ትርግታ ልቢ ቅልጽምና ኸኣ ትሽዓተ እዩ። ከምኡ ክንገብር ኣለና። እዞም ንዱያት ኣብ ሕልምታት ኩሉ ግዜ ሃሱሳት ግን ኣይድቁሱን እዮም። ንህዝቢ ኤርትራ ከሻቕልዎ ጥራይ እዮም ዝፍትኑ እምበር ከም ዘይስዕርዎ ግን ይፈልጡ እዮም። ንዓና ክስዕሩና ኣይክእሉን እዮም። ንምሽቓል ግን ቴሌፎን እንኳን ከይተረፈ እየ ዝብለኩም ዘለኹ። ቴሌፎን ንኤርትራ 009 ኢሎም ኣትዮምሲ ገለመለ ይዛረቡ። ንበዓል ኣደይሲ እንታይ እዮም ዝብሉ? ዓርቢ ሓርነት እየ። ወያነ ዘይገብሮ ነገር የለን። ምኽንያቱ ንሕና ክሓልፈልና የብሉን፣ ክንቀስን የብልና። ስለዚ ንህዝቢ ኤርትራ ተተኻኢሉ ክተጽንቶ ምጽናት ኣብዎም ግን። ስለዚ ሓያላን ኢና፣ ብኹሉ ኢና ሓያላን ግን። ኣዚና ኸኣ ብፍቕሪ ሓያላን ኢና እሞ ኣነ ጥራይ ድላወበኩም ኩሉ ግዜ መሳርዕና ክድልድል ኣለዎ፣ ሓድነትና ክተርር ኣለዎ፣ ጓልና ወድና ኢድን ጓንትን ክንከውን ኣለና። ኣብ ልዕሊ ንኤርትራ ኣይኮነን ኢዱ ከዋጣውጥ ክሓሚ ዝሰማዕኻዮ ብጫን ጸሊምን ዓይኑ ክተንቁሮ ኣለካ ተኽኢልካ። ዋላ ሕሜታ እያ ድብለኩም፣ ሕሜታ። ትሕመ ሃገር የብልናን፣ ድሕመ ሓላፊ እውን የብልናን። ትሕመ ኣደን ኣቦን የብልናን። ሃገረ ኤርትራ ሃገረ ሰማእታት እያ። ሃገረ ኤርትራ ሃገረ ሕሩያን እያ። ሃገረ ኤርትራ ብዕጽምትን ብደምን ዝረኸብናያ እምበር ተኾይምና ወይ ከዓ ለሚንና ዝተዋሃብና ዝተኸበልና ናጽነት ኣይኮነን። ስለዚ ሶሻል ሚድያ ጠቕሚ ኣለዎ፣ ጠቕምታቱ ግን ክንፈልጦ ክንክእል ኣለና፣ ዕንወታት ከኣ ኣለዎ። ዘን ናይ ሓሰውቲ ሜድያ ዝብለኩም ዘለኹ ናይ በዓል ግርማይ ገብሩ፣ ናይ በዓል ግርማይ ገብሩ ናይ ደርሆ ናይ ገለ እየን ዝዛረባ። ኣባና ግን ክስቶ እንድያ ደኣ ከምዚ ገይራ፣ ከምዚ እንድያ ደኣ ገይራ፣ ደዊልና ስጋዕ ሕጂ ኣይሰለጠናን ይብሉኻ። እንታይ ክሰልጦም? እንታይ ክሰልጦም? እስያስ ሞይቱ ኢሎም ሓደ ግዜ፣ እስያስ ሞይቱ ይበሃል። ዓሊ ዓብዱ ዝነበረሉ። ካብ 100 300 ጥዑይ ኣሎ ኢልዎም ኣብቲ ግዜ እቲ። ሞይቱ ይበሃል ኣሎ ኢልካ ትድወል? ጋዜጠኛ ኣብኡ ከይዶም የገልግሉ፣ ኣብኡ ከይዶም ይረኣዩ። ክስቶ ኸዓ ሓሚሙ ኣሎ ዶ፣ ክስቶ ኸዓ ተሃሪሙ ኣሎ ዶ፣ ከምዚ ዝበሃል ዶ፣ እሙናት ምንጫታት ዶ፣ ከምዚ ዶ፣ ከምዚ እሙን ምንጪ፣ እሙን ሓሶት እምበር እሙን ምንጪ ርኢና ኣይንፈልጥን። ስለዚ ናይ ነፍሲ ወከፍ ኤርትራዊ ሕላገትና እንታይ እዩ? ጽንዓት ክኾን ኣሎ። ሓፋሽ እንቃሕ ወደብ ጽናዕ ካብ ዕላማኻ። ኣብ ዕላማኻን ኣብ እምነትካን ምጽናዕ ሓይሊ እዩ። ከምዚ ኣቦና ስብሓት ኤፍሬም ዝብሎ ኲናት ኢልዎ፣ ተመንጠሉኻ ጽቡቕ፣ ጽፍርኻ ተመንጠልዎ ጽቡቕ፣ ተቐተሉኻ ጽቡቕ እዩ፣ ኲናት ጽቡቕ ኢልዎ። ስለዚ ኩሉ ግዜ ንሕና ኸ ኣብ ዕላማና እንድሕር ጸኒሕና ተጨፍለቑና ጽቡቕ እዩ፣ ተደምሰስና ጽቡቕ። ኣብ ዕላማ ዝጸንዐ ግን ዝትንቀፎ ሰብ የለን። ሓድነትና ነትርር። እዚኦም ዝዛረብዎ ኩሉ ግዜ ኸኣ እዞም ልሙሳት ሬሳ ንብሎም፣ ዝለመሰ ሬሳ እዩ። ኢዱን እግሩን ዝለመሰ ሬሳ እዩ። ዋላ ትንፋስ ሃልዎ ዝገብሮ ግን ነገር የብሉን። ኣብ ልዕሌና ንምብትታን፣ ንህዝቢ ኤርትራ ፋሕፋሕ ንምባል ወይ ንምሽቓል እዩ። ክስዕሩና ኢሎም ግን ሓሊሞም እውን ኣይፈልጡን እዮም እሶም። ከም ዘይስዕሩና ኸኣ ስለ ዝፈልጡ ግን ከቕስኑና ኸኣ ኣይደልዩን እዮም። ስለዚ ንሕና ኸኣ መቕሰኒ እንታይ እዩ? ካብዛ ነብሪ ዋዕሮ ዝተወልደ ዋዕሮ እምበር ውኻርያ ስለ ዘይከውን፣ ኩሉ ግዜ ኣሰር ኣቦታትና፣ ኣሰር ስድራ ቤትና ወረስቲ ኸኣ ክንከውን ኣለና። ወረስቲ ክንከውን ኣለና ክብለኩም ከለኹ ግን ኣነ ኣብነት እውን ክኸውን ኣለኒ። ክንውደብ ኣለና። ኤምባሲታትና ክንከይድ ኣለና። ክንምዝገብ ኣለና። ናይ ጣዕሳ ወረቐት ክንመልእ ኣለና። ኩሉ ንሕና ሃገር ተድልዮ ህሉው ኩነታት ኤምባሲታትና ክንራኸብ ኣለና። ኣብ ገዛ ኮንካ ምዝራብ፣ ኣብ ገዛ ኮንካ ምፍካር የለን፣ ሓቅነት የብሉን። ኤምባሲ ጠዓመካን ሕጊ ናይቲ ሃገር ግን ከም ዝጥዕመካ ግበሮ። እምባሲ ጽቡቕ ኣይተቐበለካን፣ ፍቶ ኣይትፍቶ ግን በቲ ሕጊ ናይቲ ክትከይድ ኣለካ። ሓደ ሓደ ግዜ ኣሎ ኤምባሲ ከም ዘይገበረናን ገለ መለ ጨማ ናይ ጸጋም ጥራሕ ሒዝካ ድኽየድ እዩ። ሽምካ ሄኖክ፣ ናይ ኤርትራ ሽምካ ኸ ኣብርሃም፣ እንታይ እዮም ክገብሩኻ? ኣብርሃም ዲኻ ሄኖክ ብምንታይ እዮም ከረጋግጹ? 2 ዓመት ክወስደልካ እዩ፣ ዓመት ክወስደልካ እዩ። ኩሉ ግዜ ክንከይድ ከለና ኸዓ ኩሉ ሻዕ ጽፉፋት ክንከውን ኣለና። ስለዚ ንዝኾነ ይኹን ጉድለት የለን ማለት ኣይኮነን፣ ግን ጉድለታት ናትና ኸዓ ክንእርም ክንክእል ኣለና። ኣብነታውያን ክንከውን ኣለና። ክንውደብ ኣለና። ከምዚ ክንገብር ኣለና። ኣነ ውዱብ ድየ? ኣባል ድየ? ኣነ ንቑሕ ድየ? ክንቅሕ ተኾይነ ኣነ ንኹሉ እሳተፍ ድየ? ኣብ ኩሉ ነገር ክትህሉ ኣለካ። ነን ከምዚ ስቕ ኢልካ ኣሽካዕላል ዘይኮነ ዝዛረበሉ፣ ስቕ ኢልካ ከም ጓቁሜን ሓንቲ ግዜ ሓንቲ ግዜ ጥራሕ ምኻድ ኣይኮነን። ኣብ ኩሉ ህልው ክትከውን ኣለካ። ኣይግበሮ፣ ተበገሱ፣ ሃገር ትደልየኩም ኣላ፣ ህጹጽ ተኢሎምናስ እንታይ ንገብር? ክንደይ ምኸድና እስኪ ትሓስቡ? ገለ ጫማ የብለይን ትበለት፣ ገለ ኸዓ ክዳን ካምሻ የብለይን፣ ገለ ኸዓ ከምዚ ኮይናትኒ እኮ ምበልና እኮ። ኣብዛ ዓለም ክብሪ ግን እምነት እዩ። እምነት ህዝባዊ ግንባርን እምነት ሰማእታትን እንተለና እሱ ካብኡ ንላዕሊ ሃብቲ የለን። ሰማይ ጠቀስ ፓላሶ ሰሪሑ ብድሕሪኡ ኣሕዋቱ ባእስሉ እምበር ቁም ነገር ዝገበረሉ ሰብ ርኢና ኣይንፈልጥን። እምነትና ሕድርና ሕድሪ ሰማእታት፣ እምነትና ኸዓ እምነት ህዝባዊ ግንባር ክኸውን ኣለዎ። እሱ እዩ እቲ ሓቂ። ብኸምኡ ኸዓ ዓለማት ዝነብራ። ጤሳ እንዳቦኻ እንዳደኳዕኻ ኢኻ መሸላ ተብዝሕ ወይ ከዓ ተፍሪ። ሕድሪ ሰማእታትና ኸዓ ኩሉ ግዜ ብኣካል ጽድሕ እናበልና ኢና ክንነብረላ ዘለና። ካልእ ኣማራጺ ስለ ዘየለ ንምሕላዋ ንምሕጻራ ኸዓ ብዕጽሚ ሰማእታት እያ እሞ ነቲ ዓጽሚ ኸዓ ወርቂ ኸውን ስለ ዘሎ ከይመጹና ኸዓ እዚኣ ጌርና ክንሕልዋ ኣለና። ንውሉድ ወለዶ ኸዓ ከምዘን ዘለናዮም ድሕሪ 20 ዓመት 30 ዓመት ሓሊፍሎም 60 ዓመት ጌርና ኣብሉኻ ዘን ዘለናዮም። ንሕና ግዳይ ብተፈጥራዊ ታኒካ እኽሊ ዘሪእኻ ቀለብ ደቅኻ ትእቱ። ስለዚ ኣጆና ኣይንሕመቕ፣ ንጡፋት ከኣ ንኹን፣ ውዱባት ከኣ ንኹን፣ ኣብ ዝኾነ ይኹን ውዳቤታትና ሕድሕድ ከኣ ምክብባር ክህሉ ኣሎ። ሕድሕድ ክንከባበር ኣለና። ቅድሚ ዝኾነ ይኹን ሃገራዊ ረብሓ ክነቕድም ኣለና። ሃገራዊ ረብሓ እንድሕር ኣቐዲምካ ኣብዚ ገዛ ዝደባእስ የብልና፣ ኣብዚ ገዛ ዝደቀያየም የብልና፣ ኣብዚ ገዛ እዚ እሂን ምሂን እምበር ወላ ሓንቲ ነገር የብልና። እንታይ ኣለና? ኣነ ምስ ሳልሕ እንታይ የራኽብ ኣለኒ? ሳልሕ ሃገራዊ፣ ብዛዕባ ሃገር ጥራይ። ኣነን ሳልሕን ተደዋዊልና ተባኢስና፣ ብኻልእ ንበኣስ ናይ ውልቅና እዩ። ወይ ሓውለለይ ኢለ ሰልዲ ጠሊቡ ንኸውን ኣብዚ ካልእ። ኣብዚኣ ግን ሓንቲ ንኹን። ሕድሕድ እንድሕር ተኸባቢርና ኸዓ እዘን ድብለኩም ዘለኹ ንህዝቢ ኤርትራ ከሻቕላ ኢለን ፉፍ ድብላ ማስ ሜድያ ኹና ሽም ትግርኛ ይቕይራ፣ ሽም ኣጋእዝያ ንቕይራ፣ ዘይተኣደነ ገንዘብ ተሓንጊጠን ንኸይዳ ዝገብረኦ ነገር የብለንን። ንኸሻቕላና ኢለን እንተዘይኮይነን ንኽስዕራና ኢለን እውን ሓሲበን ኣይፈልጣን እየን። ንኸይንሰዓር መን ምዃንና ስለ ዝፈልጡና። እምነትና እምነት ረቢ፣ ትርግታና ደምና ሓደ ልቢ፣ መራሕትና ኸዓ ሃዋርያ ነቢ እዮም። ነዚ ህዝቢ እዚ ክትስዕሮ ኢልካ ሓሲቦም እውን ስለ ዘይፈልጡ ኣጆና ኣይንሕመቕ። ናይ ሎሚ ምሸት ፕሮግራምና በዚ ሎሚ ደምሰናዮ ናይ ሰዓትን ፈረቓን ፕሮግራምና በዚ ክንዓጹ ኢና። ጽን ኢልኩም ዝሰማዕኹምኒ ኣዝየ የመስግነኩም። ከምቲ ኩሉ ግዜ ሓይልና ሓይሊ ህዝቢ ኤርትራ ክኸውን ኣለዎ። እምነትና እምነት ህዝቢ ኤርትራ ክኸውን ኣለዎ። ህዝቢ ሓይሊ እዩ። ህዝቢ ኩሉ እዩ። ህዝቢ ከይሓዝካ ዝግበር ነገር የለን። ህዝብን ባሕርን ሓደ ዓይነት ገርዎ። ባሕሪ ማዕበል እንድሕር ጀሚሩ ዝዓግቶ የለን። ዓባይ መርከብ ኣይትዓግቶ፣ ዓባይ ገለ ኣምጺኻ ኣይትዓግቶን ኢኻ። ማዕበል ናይ ባሕርን ማዕበል ህዝብን ሓደ እዩ። ስለዚ ህዝቢ ማዕበል ከጀምሩ ኢሎም ለይትን ቀትርን ከም ናይ በዓል ሱዳን ትሪእዎም ኣለኹም። ካብ 1956 ናጽነታ ዝረኸበት ሱዳን ሎሚ ህዝቢ ሱዳን ንደገ ወፂኡ ርኢኹሞ። ሱዳናውያን ትፈልጥዎም ኢኹም፣ ኣሕዋትና እዮም፣ ጎረቤትና እዮም። ግን እናቆረሱ ከለዉ ብዛዕባ ፍጡር ዘይኮነስ ብዛዕባ ድራር ከ ይዛረቡ። እናተደረሩ ከለዉ ብዛዕባ ቁርሲ ናይ ጽባሕ እዮም ዝዛረቡ። ብባኒላ ዝጀመረት ብዛዕባ ናይ ስልጣን ከኣ ልሒማ ረኣይዎ። ሕጂ ኩሉ ግዜ ረኣይዎ። ክትዓኑ ዝደለይዋ ሃገር ቅድም ውሽጢ ውሽጢ እዮም ዘመሽምሽዋ። ገንዘብ ናይ ሱዳን ከም ዘይሰርሕ ገይሮሞ፣ ባኒ ኢልካ ሕልሚ ደርሆ ከም ዝኸውን ገይሮሞ። በሽር ምስ ዘይዓርኩ ይዓርኽ፣ ምስ ወያነ ዝዓረኸ እናሓደረ ሓነኸ ኢሎም ኣቦታትና። በዚ መሬት ክገዝእ ናይ ሱዳን፣ ናይ ኢትዮጵያ፣ ናይ ጎንደር ካብ ዝኸይድ ንስድራ ቤቱ ኣብ ሱዳን ዘሎ መሬት ካብ ኣፍሪቃ እቲ ዝዓበየ መሬቱ ደየልምዐስ ናይ ኢትዮጵያ መሬት ክገዝእ ኸይዱ። እዚ እቲ ምህሙን ዝኾነ መራሒ በሽርን ተርሞሜተርን ከዓ ሓደ ስለ ዝኾኑ እታ ስልጣኑ ግን ነቕነቕ ትብል ኣላ ከምዚ ናይ መለስ ወያነ። ስለዚ ካብ ከምኡ ከዓ ንሕና ህዝቢ ሓይሊ ስለ ዝኾነ ሓይልና ህዝቢ ኢልና ንእመን። ኣጆና ኣይንሕመቕ። ሕጂ እውን ደጊመ ደጋጊመ ሕድሪ ሰማእታትና ነኽብር። ሰማእታትና ንዓና ኩሉ እዮም። ከምዚ ኣቦና ወዲ በርሀ ዝበሎ ናይ 8 ወርሒ ናይ 9 ወርሒ ጥንሲ ሒዛ እያ ትጋደል ኤርትራዊት ኣደ። ተሰውኡ ዕሸል ኣለውና፣ ካብ ማህፀን ዝደሓኑ እውን ዓሸውላ ኣለውና። ንስለ ሃገር ግን ቆልዓ ኣለኒ ኢልካ መመኽነይታ ኣይጥቀምን እዩ። ንስለ ሃገር መመኽነይታ ተዝጥቀማ ክንደይ ዓሻውል እዮም ኣብ ማህፀነን ዝፀንሑ ዘለዉ ተሰዊአን። ከብደን ዝተቐዳ ቆልዑ በቲ ወፂኦም ርከቡ ኣለዉ። እዚኣ እዛ ሃገር እዚኣ፣ እዚኣ ዝተኸፍላ እንታይ ክንገብር ኣለና? ሕድሕድ ክንፋቐር ኣለና። ሕድሕድ ክንከባበር ኣለና። ኩሉ እዚ ዝፃረፍ እዚ ገፁ ሓቢኡ ዓጀውጀው ድብል ከዓ ኣይናትናን እዩ። እቶም ናትና ድብለኩም ከዓ ካብ ሕጂ ሓቀኛ ሽምካ ዋላ ተዘይኮነ ምስልኻ ርኢኻ በቲ ንዓኻ ዝምልከተካ ንሃገርካ እጃምካ ከተበርክተላ ኣለካ። በዚ ክትውግኣላ ኣለካ። ዋላ ኣብ ሶሻል ሜድያ ብትብዓት ክትቃለስ ኣለካ። ሻዕብያ፣ ደንደን፣ ዕርዲ፣ ህግደፍ ገለ መለ ኢልካ ምውጋእ ግደፍዎ። ሶሻል ሜድያ ድሕሪ ሕጂ መጋበርያ ክንኸውን ኣለና። ንዓና ተመሲሎም ስለ ዝኣትዉ ዘለዉ እቶም ማሕበር ለማኖ ትግራይ ገጾም ሓቢኦም ካብ ከምኡ ሓራ ንኹን። ሓራ። ዋላ ኣብ ሶሻል ሜድያ ብብቕዓት ብደለካ ተቓለሰላ ነዛ ሃገር። ተለኻ ጽቡቕ፣ ተተገምጠልካ እውን ጽቡቕ እዩ። ኩሉ ሓደ ከይስጎግ ዶ፣ ከምዚ ከይብሉኒ፣ ከይሃርሙኒ፣ እንታይ ኢልካ ከተርም? መን እዩ ዝሃርመካ? ስጎግ፣ ተሰጎግ፣ ናብ ስፍራ ጀጋኑ ትኸይድ። ናብ መን ዶ ትኸይድ? እንታይ ተሰዲዱ ለውጢ ደምፀ ሰብ ኣሎ ድዩ? ክዳና ቀይሮ ገጹ ናይ ብቐይሕ ድዩ? ፍሽኽ ተበለ እቲ ስንና እኮ በሰላ ኣለዎ እቲ ልብና። ስለዚ እቲ ሕድሪ ሰማእታት ጠሊምካ ምጻእ ንገዛ ርእሱ እውን ሳዕቤን ስለ ዘለዎ እዚ እኳ ክውሕደና እሞ ኣይንሕመቕ። ከምቲ ኩሉ ግዜ ንብሎ ክብርን ሞጎስን ነቶም ንስለይ ንስሌኹም ኢሎም ዝሓለፉ ጀጋኑ ሰማእታትና ኹን። ስንኩላትና ምንኣት ሰማእታትና ስለ ዝኾኑ ንዖም ከዓ ክብርን ሞሳን ሓበንን ዝሰማዓዮም። ወትሩ ዓወት ንሓፋሽ። ሓንቲ ሙዚቃ ከጋብዘኩም እየ። ይቐኒለይ። شكرا، شكرا، شكرا. كويس، قدم وطن لحلا وفراسة لحلا ناما. شام يفتى لبون شام قال حلا حتى اللي يكون عن شام شهر. قال أسمعكم تو. حفي بحنجور كي ترى شي حقايم الحناتي. بعد شام مدير للسفل الفوتو يا قولة باتي. أكيد كأنكم سنيت عقلوب قولة رادي. أبو قلود ودوكا ديب بحر السمينة. أدب ملمت حدوق فينا. قل سلام ما أنا بادو على قفط ودينا ستة فتاينا ينبلك قدنينا. እምበል ቀፈት መየኮ እምበል ቀዲት ሓሲና። እብ ሓወሳ ምን ባነ በተክነ ዲፈት ኤዲና። الدنيا دايمة يكون وجدا ديما ليديم. መንፈስ ከፈይ ተሻቀለ ፈታየ ምን ረይም። እኪ እረ ምን እብል 10 ሰነት እሰይም። ተፍለልኪነ ወዲነ ወእንቲ ዳረ ሰፈላል። ዶር ለዓግለት ታጃክነ ወዶር ሱግነ ልብሐላል። ሐዋጅባመ ቆረና መሐራም ይኮን እብደላል። ልብየ ከም ቆንብለት እትከደኑ ልትፈጀር። አነ ክሎቅ ምን መርግ ወተ ክልቀት ምን ሐጀር። ልበል እኪቲ አብደ ዲመ በከ ውትአጀር። እሊ ዘማን አደ ድማን ዕንክልኩላይ። ሰላም ኢቴርኪን ምቀብአኪ ቡራይ። እንደ ማጣም አቴት ባላት ይኮፉላይ። ሽርብ አሽረቤን ገሮብ ለኮፉላይ። ሽርብ አሽረቤን ገሮብ ለኮፉላይ። አና ልፈቴኪ ወንቲ ሊትፈቲኒ። እጠፌትኪ ጠመስቲ ሸማል ጠነፊኒ። ማንቲ ላበ ዲብየ እንቲ ምንጃዚኒ። ማንቲ ላበ ዲብየ እንቲ ምንጃዚኒ። አጫረዮት ሐቴ ማይ ልሆጣ ልትደሬ። ማካፈያት ኒነስ መዓይሽ ለልትከሬ። ሬት ከይትትነሳ ወረያም ይትጣሬ። በሸር ቀሽን ሰዒድ ልባ አውላ ይፈሬ። በሸር ዓዲ ማሕላ፣ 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 ቃንዛ። ኩርናዕ ናይ ገድሊ እትረክብ ሓይሊ ኣብ ሓደ ዝጥምር መስጊድ ምስ ቀብሪ። ዓዲ፣ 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 ዓዲ። ሰናይ ሕድሪ ሽዳ ሸዓ ፈሊጥናዮ። ፈሊጥና መንገዲ ክንፈጥር ዓለምና ነብስኻ ምርሳዕ ዕላማ። ዓዲ ማሕላ፣ ማሕላ እምነት፣ ማሕላ እምነት፣ ኣብ ሱደና ኣትዩ። ሰብ ሞት ክሰርብ፣ ሰብ ሞት ክሰርብ፣ ኣብ ምድሪ መስርዕ ንቀዳደም፣ መስርዕ ንቀዳደም፣ መስዋእቲ። እዚ ኩሉ ጸጋ፣ እዚ ኩሉ ሃብቲ፣ ልዕሊ ኩሉ ናጽዋር፣ ልዕሊ ኩሉ ሓይሊ። መዓስ ወኒናዮ ብወዛ ፈዛዛ፣ ከፊልናሉ እንዲና ተጸሚምና ቃንዛ። ኩርናዕ ናይ ገድሊ እትረክብ ሓይሊ፣ ኣብ ሓደ ዝጥምር መስጊድ ምስ ደብሪ። ዓዲ፣ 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 ዓዲ። ነጸላ ሰናይ ሕድሪ ሽዳ ሸዓ ፈሊጥናዮ። ፈቲና መንገዲ ክንፈጥር ዓለምና ነብስኻ ምርሳዕ ዕላማ። ዝባረኮ ኣባይ ሓፂነ መፂኑ ሽሾ ሰራዊቱ ምሬት ዝኮነኑ ተሰትዮም ክተርፉ ከምቲ ማይ ኣብ ዕፃ ሰማይ ክንብትኖም ከምቲ ሓሰብ ቁርቋ ስንቅና ምንቅና ክብርታትና መርሖ ንውሕድ ቁፅርና ስጋት ዘርባሖ ስንቅና። ዓደይ ወለላይ ውሕስዮ ስንቅተይ ዓደይ ወለላይ ወለላይ ዓደይ ዓደይ ዘለላይ ውሕስዮ ስንቅተይ ዓደይ ዘለላይ ዓደይ ዘለላይ ዓደይ። ዝባረኮ ኣባይ ሓፂነ መፂኑ ሽሾ ሰራዊቱ ምሬት ዝኮነኑ ተሰትዮም ክተርፉ ከምቲ ማይ ኣብ ዕፃ ሰማይ ክንብትኖም ከምቲ ሓሰብ ቁርቋ ስንቅና ምንቅና ክብርታትና መርሖ ንውሕድ ቁፅርና ስጋት።